ሰላም ጣና ሃበለይ ከመይ ትኾን ሰላም ክትሉ በዓል ተስፋይ ሎሚ ብዛዕባ ክሪፕቶ ባጤራ ወይ እውን ክሪፕቶ ከረንሲ ዝብል ትምህርቲ ክንመሃር ኢና ማለት እዩ ሶ ቅድሚ ናብ ትሕሶ ምሕላፍና ማለት እዩ እዚ ትምህርቲ ንምንታይ እየ ናባኻትኩም ከመሓላልፈልኩም ወሲነ ዝብል ዝተወሰነ ሰከንድታት ኢንፎርሜሽን ክበኩም ማለት እዩ ሶ ሓደ ሰብ ትዝዓበየ ንነብሱ ክገብረላ ዝኽእል ነገር እንተሃልዩ እንታይ እዩ ኣብ ገዛእ ነብሱ ከኣምን እዩ ማለት እዩ ወይ ከዓ ገዛእ ርእሱ ከኣምን እዩ ማለት እዩ ሓደ ሰብ ንሓደ ሕብረተሰብ ዝዓበየ ነገር ክገብረሉ ዝኽእል ነገር ተሃልዩ ከዓ ኣብቲ ሕብረተሰብ ምእማን እዩ which is መጀመርያ ኣብ ነብሱ ከኣምን ኣለዎ ድሓር ከዓ እቲ ሕብረተሰብ ክቅየር ከም ዝኽእል ከኣምን ክኽእል ኣለዎ ማለት እዩ ሓደ ሕብረተሰብ ንሓደ ውልቀ ሰብ ዝዓበየ ነገር ክገብረሉ ዝኽእል ከዓ ኣብ ኢንዲቪጁዋሊቲ ኣብቲ ሓደ ሰብ ኣብቲ ውልቂ ዝኾነ ሰብ ማለት እዩ ምእማን ከዓ ሓደ ሕብረተሰብ ንሓደ ውልቀ ሰብ ዝለዓለ ከዓ ዝዓበየ ነገር ክገብረሉ ዝኽእል እዩ ማለት እዩ ሓደ ሰብ ኣዝዩ ኣገዳሲ ምዃኑ እቲ ሕብረተሰብ ብምልኡ ከኣምን ክኽእል ኣለዎ ማለት እዩ ሶ ንስኻትኩም ካብዚ ቪድዮ ናተይ ዝተወሰነ ትምህርቲ ክትመሃሩ ኢኹም ኢልኩም እዮም ክሊክ ጌርኩም ኣነ እዛ ቪድዮ ማለት እዩ ኣነ ከዓ ኣባኻትኩም ክንዓቢ ንኽእል ኢና ክትመሃሩ ትኽእሉ ኢኹም ክትቅየሩ ትኽእሉ ኢኹም ኢለ ስለ ዝኣምን እዚ ትምህርቲ ዝስራሕኩም ዘለኹ ማለት እዩ ኣሰምባዲ ካብ 2019 ጀሚሩ ኣብ ክሪፕቶ like 5-figure investor ማለት እዩ and ከም ሓደ crypto trader and forex trader ከም እውን indices and futures trader ማለት እዩ ኣብዚ ሕጂ እዋን trader እየ ዘለኹ full day or intraday trader እየ ዘለኹ ማለት እዩ ካብ 2019 ጀሚሩ ብዛዕባ ክሪፕቶ ብዛዕባ ስቶክ ማርኬት ብምፅናዕኻ ሃይሊ ክሳብ 5 figure ዝኸውን ኢንቨስት ገበርክውን ኢንቨስት ገይረ እውን ፅቡቕ ሪዋርድ ዝረኸብ ኩሉ which is ዝበሰለ ፍረ ዝረኸብ ኩሉ ወፍታት ኣሎን ነይሩን ማለት እዩ ሶ as somebody ካብ ናተይ ተመክሮ this is not about cryptocurrency ብዛዕባ cryptocurrency ጥራይ ኣይኮነን ብዛዕባ ናይ ኣተሓሳስባ ወይ ርእዮ ለውጢ ኢና ክንዘራረብ ማለት እዩ ሶ cryptocurrency ሓደ ካብቲ ከም ሕብረተሰብ ናብ ደሓን ዝበሃል ናብ ዝሓሸ ናይ ኣተሓሳስባ ለውጢ ክወስደና ዝኽእል ከም ምዃኑ መጠን ኢና ንዘራረብሉ ዘለና ማለት እዩ ኔክስት ኣብዚ ቻነል ነልዕሎም ኣርእስታት ሓደ ብሓደ ክንሪኦም ኢና ማለት እዩ ሶ ናይ መጀመርያ ቪድዮናትና ግን ብዛዕባ ክሪፕቶ ባጤራ እዩ ክኸውን ማለት እዩ ሶ ዋይ ክሪፕቶ ባጤራ ንዝብል ኢትስ ቢካውዝ ከም ሓደ ኢንተርፕረነር ከም ሓደ ቢዝነስማን ወይ ከዓ ቢዝነስ ውመን ማለት እዩ ከም ሓደ ኮንተንት ክሪኤተር ከም ሓደ ሶሻል ሚድያ ዲጂታል ማርኬተር ሶሻል ሚድያ ኮንተንት ክሪኤተር ብሓፈሻ ከም ሓደ ነጋዳይ ሓርስታይ ኣብ ፋሪ ማለት እዩ እቲ ዝዓበየ ነገር ክትገብሮ ትኽእል እንታይ እዩ ኔትወርክ እዩ ኔትወርክ ምስ ሰባት ክኸውን ንኽእል እዩ ሶ ብሕፅር ዝበለ ኔትወርክ ኣብ ትራንዛክሽን ከዓ ኣዝዩ ኣገዳሲ እዩ ማለት እዩ እንታይ ንምባል እዩ ሓደ ሰብ መጀመርያ ኔትወርክ ክህልዎ ክእል ኣለዎ ዓብይ ገንዘብ ክሰርሕ ተኮይኑ ድሓር ኔትወርክ ከዓ ገንዘብ ትራንዛክሽን ከመይ ከም ዝንቀሳቐስ ወይ ከዓ ገንዘብ ከመይ ገይሩ ከም ዝመሓላለፍ ክፈልጥ ክኽእል ኣለዎ ወይ ከዓ እቲ ሰብ ኣብ ዝኾነ ናይ ቢዝነስ ዓውዲ እንድሕር ዳተልዩ ገንዘብ ኣብ ውሽጢ ሰከንድታት ክንቀሳቀሰሉ ዝኽእል መንገዲ እንድሕር ሃልዩ ክመሃሮ ግድን እዩ ወይ ከዓ ክፈልጦ ግድን እዩ ማለት እዩ ሶ ክሪፕቶከረንሲ እንታይ እዩ ካልኦት ዝኣመሰሉ ትምህርትታት ኣብዚ ቪድዮ ክነልዕል ኢና ሕጂ ናብቲ ትሕሶ ክወስደኩም እዩ ነዚ ቪድዮ ሓደ ብሓደ እንድሕር ክሳብ መወዳእታ ተኸታተልኩሞ ነዞም ዝስዕቡ ትምህርትታት ክትቀስሙ ኢኹም ማለት እዩ ወይ ከዓ ኣብዚ ክላስ ዘመሓላልፈልኩም ክኸውን ማለት እዩ መጀመርያ ክሪፕቶከረንሲ እንታይ እዩ ካብ ቅድሚ ክሪፕቶከረንሲ ዝነበረ ናይ ባንክታት ኣሰራርሓ ከመይ ይመስል ክሪፕቶከረንሲ ከ እንታይ መፍትሒ እዩ ሒዙ መፅኡ ዝብል ክንዘራረብ ኢና ማለት እዩ ደድሕሪኡ ክሪፕቶ ባጤራ ወይ ከዓ ክሪፕቶከረንሲ ከመይ ዝሰርሕ ዝብል ክንዘራረብ ኢና ማለት እዩ ኣብዚ እየ ዝገልፅ ዘለኹ ማለት እዩ ተንቀፂልና ካብ ስካም ከመይ ገዛእ ርእስና ተድሕን ወይ ከዓ ከመይ ገርና ገዛእ ነብስና ክነድሕን ንኽእል ካብ ስርቂ ካብ ካልኦት ሪስክታት ዝኣመሰሉ ምስ ገንዘብን ምስ ትራንዛክሽን ምስ ክሪፕቶከረንሲ ተተሓሒዞም ዝመፁ ክንዘራረብ ኢና ማለት እዩ ከም ረብዓይ ነጥቢ ሎንግ ተርም ወፍሪ ኣብ ክሪፕቶ which is ንነዊሕ ግዜ ኣብ ክሪፕቶከረንሲ ከመይ ጌርካ ከተውፍር ትኽእል ዝብል ትምህርቲ ክንዘራረብ ኢና ማለት እዩ ቀፂልና ገንዘብ ኣብ ዓለም ለኻዊ ዕዳጋ ምንቅስቃስ እዚ ማለት ከዓ ክሪፕቶከረንሲ ተጠቂምካ ገንዘብ ከመይ ጌርካ ኢኻ ኣብ ውሽጢ ሰከንድታት ከተንቀሳቀስ ትኽእል ኣብ ውሽጢ ሰከንድታት ኣብ ኢንተርናሽናል ኣብ ዓለም ለኻዊ ዝኾነ ዕዳጋ ገንዘብ ከተንቀሳቀስ ትኽእል ቢልዮንስ ገንዘብ ኢኻ ኣብ ሰከንድታት ከተንቀሳቀስ ትኽእል ማለት እዩ ሶ ከመይ ጌርካ ኢኻ ከተንቀሳቀሱ ዝኽእል ዝብል ክንዘራረብ ኢና ማለት እዩ
ካልእ እንታይ ትገዝእ ኣብ ክሪፕቶከረንሲ ከም ወፍሪ ክንጥቀመሉ ንኽእል ኢና ትሬድ ክንገብሮ ንኽእል ኢና ክንግዶ ንኽእል ኢና ከም ጠለ በጊዕ ንነግደን ማለት እዩ ክንጥቀመሉ ንኽእል ኢና ከመይ ገርና ኢና ስለምንታይ እንታይ ምስራእና ዝብል ክንዛረብ ኢና ማለት እዩ ድሕሪኡ ክሪፕቶ ኣካውንት ከመይ ጌርካ ኢኻ ትኸፍት ዝብል ሓደ ናይ ክሪፕቶ ኤክስቼንጅ ኣምፂና ክንዛረብ ኢና ክንዛረበሉ ከለና ከዓ ካብ ኣከፋፍታ ጀሚሩ ካብ ቤዚክ ማለት እዩ ካብ ኣከፋፍታ ክሳብ ኣብቲ ገንዘብ ከመይ ጌርካ ትራንስፈር ትገብር ከመይ ጌርካ ተወፍር ዝብል ኣብዚ ቪድዮ ክነጠቃልልና ማለት እዩ ሶ ብዛዕባ ክሪፕቶከረንሲ ኣዝዩ ዝሰፊሕ ሙሉእ ዝኾነ ትምህርቲ ኢኹም ክትረኽቡ ሶ እንዳዳነ ቻነል ሓደስቲ ጋሻ ተኾንኩም ሓደ ኢንፎርሜሽን ክበኩም እዚ ቻነል ሙሉእ ኣታዊታት ናቱ ንጀንበርቲ ትሬደራት ንጀንበርቲ ኣውፈርቲ ንዝተፀገሙ ሰባት እዩ ሙሉእ ኣታዊ ናይ ቻነል ማለት እዩ ሶ ሳብስክራይብ እንዳዳ ተገይርኩም ነዚ ቪድዮ ላይክ ትሂብኩሞ ናብ ብዙሓት ሰባት ክበፅሕ ክእል እዩ ብዙሓት ሰባት ክመሃሩ ክእሉ እዮም ብዙሓት ሰባት ተማሂሮምሉ ማለት ብዙሕ ኣታዊ ኣለዎ ማለት እዩ ብዙሕ ኣታዊ ተልይዎ ከዓ ንብዙሓት ሰባት ድራር ክንገዝእ ንኽእል ኢና በዚ ኣታዊ ናይ ቻነል እዚ ጥራይ ማለት እዩ ሶ ታንክ ዩ ናብቲ ዝርዝር ካልፈኩም እየ ንኸይድ ባይ ዘ ወይ ዝኾነ ናይ ትምህርቲ ቪድዮ ክትከታተሉ ኣለኹም ኢትስ ቦሪንግ ኣጨናቂ እዩ ኣሰልቻዊ እዩ ኣብ በይንኹም ኣይኮን እቲ ተፈጥራዊ ሓቂ እዩ ማለት እዩ ስታ ክትገብሩ ትለኩም ሪላክስ ኮንኩም እናተዘናጋዕኹም ነዚ ቪድዮ ተኸታቲልኩሞ ኣዝዩ ተመራፂ እዩ ቅድሚ ናብቲ ትሕዝቶ ምሕላፍና እዚ ክትገብሩ ክላበውኩም ፈቱ ማለት እዩ ሶ ክሪፕቶከረንሲ እንታይ እዩ ሕጂ ክሪፕቶ ባጤራ ንብሎ ዘለና ንምዃኑ እንታይ እዩ ናይ መጀመርያ ነጥብናትና እንታይ እያ ትምፅላ ክሪፕቶ ባጤራ እቲ ናይ መጀመርያ ብዘይ ናይ ባንክታት መንጎኛነት ዝንቀሳቐስ ዲጂታላዊ ባጤራ ወይ ከዓ ገንዘብ ወይ ሰልዲ እዩ ኢልና ኣለና ብዘይ ናይ ባንክታት መንጎኛነት እንታይ ማለት እዩ ዝብል ንምርዳእ ሕጂ እንታይ የድልየና ባንክታት ከመይ እዮም ዝሰርሑ ናይ ባንክታት ቡኮታት ወይ ከዓ ፀገም እንታይ ነይሩ ወይ ከዓ እንታይ እዩ ምርኣይ ከድልየና ስእሊ ንሪኣ ዘለና ክልተ የዋሃት ማለት እዩ ክልተ የዋሃት ሰባት ኣብ ባንኪ ናቶም ገንዘብ ሴፍ ክገብሩ ከለዉ እዩ ዘርእና ዘሎ ገንዘብ ክቐምጡ ከለዉ እዩ ዘርእና ዘሎ ኣብዚ ናይቲ ባንኪ ሲኢኦ ከምኡ ናይቲ ባንኪ ኣማሓደርቲ ሰራሕተኛታት የርእና ኣሎ ኣብዚ ከዓ ሓደ ሰብ ዓብይ ገንዘብ ካብ ባንኪ ክረክብ እዩ ዘርእና ዘሎ ማለት እዩ ሶ ሕጂ ባንክታት ከመይ እዮም ዝሰርሑ ንዝብል ባንክታት መጀመርያ ንስኻ ፅዒርካ ሰሪሕካ ገንዘብ ምስ ኣከብካ ገንዘበይ ክዕቆበኒ ኢልካ እንታይ ትገብር ኣብ ባንኪ ከይድካ ትቕምጦ ኣብ ባንኪ ንኣብነት $1,000 ኣነ ኣቐሚጥ ኣለኹ ንበል ኦኬ ሕጂ እዛ $1,000 ምስ ቀመጥክዋ ባንክታት ከዓ ነታ ገንዘብ ናተይ ይቕበሉኒ ሴፍ ገረምሎ ያለው ክሳብ ኣብዚኣ ይንበኣስኒ ኢና which is ፅቡቅ ነገር እዩ ምክንያቱ ኣብ ገዛኻ ገንዘብ ምቕማጥ ሳዕቤኑ ክፉእ ስለ ዝኾነ ማለት እዩ ኦኬ ድሓር ኣበይ እዩ ናይ ባንክታት ፀገም ዝመፅእ እንዳሕዳተልኩምኒ ባንክታት ከመይ ከም ዝሰርሑ ምስ ትፈልጥ ኢንፍሌሽን ከመይ ከም ዝሰርሕ ኢንተረስት ሬት ከመይ ከም ዝሰርሕ ምስ ትፈልጥ ናይ ባንክታት ኣሰራርሓ ምሉእ ብምሉእ ዘይክትቕበሉ ትኽእል እያ ብዙሓት ምሁራን ናይዚ ዓለም እውን ኣይቅበልዎን ስፔሻሊ ኢኮኖሚ ከመይ ከም ዝሰርሕ ዝፈልጡ ሰባት ማለት እዩ ኦኬ ሶ እዛ $1,000 ናትካ ሴቭ ምስ ገበርካያ ባንክታት ኩሉ ግዜ ገንዘብ ፕሪንት እዮም ዝገብሩ ዘይተኣደነ ገንዘብ ማርያ ዘይብሉ ገንዘብ አንሊሚትድ ዝኾነ ገንዘብ ኩሉ ግዜ ኣብ ፕሪንት ምግባር እዮም ዝርከቡ ከመይ እዩ እዚ ሓሳብ እዚ ኦኬ ተዘይተረዲኩም ኢስ ፋይን ሓደ ብሓደ ከፋፊልና ንሪአና ሶ $1,000 ሴቭ ምስ ገበርካ ባንክታት 5% ካብ ዝናትካ ገንዘብ ጥራይ እዮም ዝቐምጥዎ ኣብቲ መኽዘናትካ ማለት እዩ እቲ ዝተረፈ 95% ግን ንኻልእ ሰብ ብመልክዕ ሎን ወይ ከዓ ብመልክዕ ልቓሕ ይህብዎ ስለዚ ካልእ ሰብ $950 ካብ ባንኪ ተለቂሕ ኣለዎ ማለት እዩ ሶ እንታይ ማለት እዩ ተወሳኺ ካብቲ ንስኻ ቀሚጥካ ዘለካ $1,000 ተወሳኺ 950 ናብ ዕዳጋ ገንዘብ መፅኡ ኣለዎ እንታይ ማለት እዩ እዚ ብቕልል ዝበለ ናብ ናትና ባህሊ ውርድ ዝበለ ገና ክንገልፆ ኢና እንታይ ማለት እዩ ንስኻ $1,000 ኣለኒ ኢልካ ኣብ ሞባይልካ $1,000 የሪኡካ ኣለዉ ሶ ኣብ ሞባይልካ $1,000 ኣለኒ ኢልካ ናብ ሓደ ዕዳጋ ትኸይድ ናብ ሓደ ሱፐርማርኬት ትኸይድ ኦኬ ኣብዚ ሱፐርማርኬት እዚ ተመሳሳሊ እቲ ናትካ ገንዘብ ሒዙ ዘሎ ሰብ $950 ኣለቂሕናካ ኣለና ኢሎም ኣብ ሞባይሉ ስለ ዝፅሕፍሉ ዘለዉ ንዕኡ ከዓ ንስኻ ገንዘብ ኣለኒ ኢሉ ናበይ ይኸይድ ናብቲ ባንኪ ይኸይድ ማለት እዩ ናብቲ ሱፐርማርኬት ይኸይድ ስለዚ ክልቴኹም
እቲ ሓደ ሴቭ ዝገበረ እቲ ሓደ ዝተለቀሐ ነዘን $1,000 ሒዝኩመን ናብ ዕዳጋ ትኸዱ ኣለኹም ማለት እዩ እዚ ከመይ ናይ ሓደ ሰብ ናይ ብሓቂ ፀዓት ወይ ከዓ ገንዘብ ክልተ ሰባት ትጥቀምሉ ማለት እዩ ደንድሕሪኡ እቲ ፀገም ኣበይ እዩ ዝመፅእ እንዳሕር ዳኣ ተልኩምኒ ኣብቲ ሱፐርማርኬት ምስ ኣተኻ ገንዘብ ናትካ ተዘያለቅሕዎ ነይሮ ማለት ምዚ ተለቂሑ ዘሎ ሰብ ኣብ ሓደ ሱፐርማርኬት እንዳሕር ተኣትኹም እቲ ገንዘብ ናትካ ተዘያለቅሕዎ ነይሮም ኣብቲ ሱፐርማርኬት ስኻ ጥራይ ኢኻ ገዛኢ ክትከውን ማለት እዩ ስኻ ጥራይ ገዛኢ ኢኻ ማለት ከዓ እንታይ ማለት እዩ ኣማራፂ ስለ ዘይብሎ እቶም ሱፐርማርኬት ኩሉ ነገር ብሕሳር ይግቡኻ ዝብሉ ማለት እዩ ወይ ከዓ በቲ ንስኻ ክትገዝኦ ትኽእል እዮም ዝብኻ ኣዘርዋይዝ እንድሕር ዳኣ ክልተ ተኾንኩም ግን ኣማራፂ ስለ ዝህልዎም ዋጋ ክውስኹ ግድን እዩ ማለት እዩ ዋይ ቢኮዝ ሳፕላይ ኤንድ ደማንድ እዩ ቀረብን ጠለብን ኩሉ ግዜ ንማርኬት ስለ ዘንቀሳቕሶ ማለት እዩ እሺ እንድሕር ዳኣ ኣብ ሓንቲ ሃገር ናብ ከባቢ 100 ሚልዮን ሰባት እንድሕር ዳኣ ዝነብሩ እንተልዮም እዞም 100 ሚልዮን ሰባት ገሊኣቶም ሴቭ ገብሩ ገሊኣቶም ይልቅሑ ስለዚ እቲ ሲስተም ማዕረግ ምዚ እዩ ዝተበላሸዎ ማለት እዩ እዚ ጥራይ ኣይኮነን ተመሳሳሊ ገንዘብ ጥራይ ኩማ ትጥቀም ነቲ ኣለቂሖሞ ዘለዎ ባንክታት ከዓ ኢንተረስት ሬት ወሲኹ እዩ ዝመልሰሎም ገንዘብ ክመልሰሎም ከለካ ወሲኹ እዩ ዝመልሰሎም እንደን እቲ ፕሮሰስ ከዓ ይቕፅል ወሲኹ ምስ መለሰሎም ከዓ ነቲ ዝተወሰነ 5% ሴፍ ገይሮም ኣብ ካልእ ሰብ ለቅሕዎ እቲ ገንዘብ ማለት እዩ ሶ ብኻልእ ኣዘራርባ እንታይ ማለት እዩ ብቕልል ዝበለ ክንሪኦ ከለና ንኣብነት ኣብዚኣ ክልተ ባትሪ ኣለዋኒ ክልተ ባትሪ ፀዓት እየን ማለት እዩ ወይ ከዓ ክልተን ኢነርጂ እየን ሕጂ እዛ ባትሪ እዚኣ ናተይ እያ እዛ ባትሪ እዚኣ ናብ ባንክ ከይደ እዛ ባትሪ እዚኣ ባ ሴፍ ግበሩለይ ኢለ ኣቐሚጠሎም ኣለኹ ማለት እዩ ሴፍ ግበሩለይ which is ከዝኑለይ ኢለ ሂበዮም ኣለኹ ማለት እዩ ድሕሪኡ ባንክታት ግን ቅድሚ ሕጂ እንታይ ዝገብሩ ነይሮም ኦኬ ገንዘብ ናትካ ሂብናካ ላሉ ሴቭ እዮም ዝገብሩለይ ዝሕዝዎ እዮም እቲ ባንክ እቲ ገንዘብ ዝሃብኮ ናተይ ሴቭ እዮም ዝገብሩ ኣብዚ ሕጂ እዋን ግን ናይ ባንክ ተጠቀምቲ ዋላ ሓደ ክገብርዎ ዝኽእሉ ኣማራፂ ስለ ዘይብሎም እዛ ባትሪ እዚኣ ባቕሙጡለይ ኢልካ ንባንክ ትሂብካዮም ኦኮ ኢሎም ንዓኻ ይቕበሉኻ ደነታ ነዛ ባትሪ እዚኣ ናትካ ንዓኻ የሪኡኻ ሓንቲ ምስሊ ናይ ባትሪ የሪኡኻ ንኻልእ ሰብ ከዓ ነታ ባትሪ ናትካ ይለቅሕዎ ማለት እዩ ስለዚ ካልእ ሰብ ነታ ባትሪ ናትካ ይጥቀመላ ኣሎ ስኻ ባትሪ ኣለኒ ኢልካ ከዓ ተመሳሳሊ ባትሪ ክልቲኦም ትጥቀሙ ኣለዎም ቢካዝ ገንዘብ ፀዓት እዩ ስለዚ ተመሳሳሊ ፀዓት ክልተ ሰባት ይጥቀሙ ኣለዎ ማለት እዩ እቲ ፍሊ ከምዚ እዩ ሶ ብዙሓት ምሁራት ናይ ኣብዚ ዓለምና ከዓ ነዚ ነገር እዚ ይቃወምዎ እዮም ዳስ ዋይ መን መፅኡ cryptocurrency መፅኡ which is bitcoin and blockchain ዝበሃል ዲጂታላዊ ዓለም ወይ ከዓ ዲጂታላዊ ምዕባለ መፅኡ ቢትኮይን ከመይ ይሰርሕ ቢትኮይን ብብሎክቼን ይሰርሕ ክንገልፆ ኢና ግን ቢትኮይን እዛ ፀዓት እዚኣ እዛ ባትሪ እዚኣ ሴፍ ግበረለይ እዚኣ ናትካ ኢሉ ንድሕር ዳኣ ትሂብኒ ድሕሪኡ ካልአይቲ ኮፒ ኣይገብርን ባንክታት ግን ንዓኻ 100,000 ኣለካ ኢሎም የርእዩኒ ንዓይ ንኻልእ ሰብ ከዓ ተመሳሳሊ ቁፅሪ ምፅሓፍ ጥራይ ስለ ዝኾነ 100,000 ኣለካ ኢሎም የርእይዎ ክለቅሕዎ ከለዉ ማለት እዩ ስለዚ ዳስ ዋይ እዩ ክሪፕቶከረንሲ ኣዝዩ ኣብ ዓለም ተቐባልነት እናረኸበ ዝመፅእ ዘሎ ማለት እዩ ዋይ ቢኮዝ ኮፒ ክግበር ዝኽእል ኣይኮነ ናትካ ባትሪ እያ እዚኣ ኢሉ እንድሕር ዳኣ ዝኾነ ሰብ ሓንቲ ቢትኮይን ትሂብኒ ካልእ ኣካል ኮፒ ገይሩ ነታ ቢትኮይን ንኻልእ ሰብ ከሪኦ ወይ ከዓ ክሸጠሉ ዝኽእል ኣካል የለን ማለት እዩ ሶ ቢትኮይን እንታይ እዩ ከመይ ትሰርሕ ዝብል ክንዛረብ ኢና ንኸይድ ሶ ክሪፕቶከረንሲ እንታይ እዩ ክሪፕቶከረንሲ እንታይ እዩ ባንክታት ዘይቆፃፀርዎ ሓደ ኢንተርናሽናል ደቂ ሰባት ጥራይ ዘመሓድርዎ ወይ ከዓ ናይ ባንክታት መንጎኛነት ዘይብሉ ኣብ መንጎ ባንክታት ኢዶም ዘይእትውሉ ናይ ገንዘብ ሲስተም እዩ ክሪፕቶከረንሲ ሶ ክሪፕቶከረንሲ ብምንታይ እዩ ዝንቀሳቐስ ተልና ብብሎክቼን ዝበሃል ሓድሽ ቴክኖሎጂ እዩ ዝንቀሳቐስ ብሎክቼን እንታይ እዩ ብሎክቼን እንታይ እዩ ንዝብል ከዓ ኣብዚኣ ነጥቢ የቐሚጠኩም ኣሎ ብሎክቼን ክፉት ህዝባዊ መዝገብ ኮይኑ ንነፍሲ ወከፍ ናይ ገንዘብ ምንቅስቓስ ሪከርድ ዝሕዘልና ቴክኖሎጂ እዩ ከመይ ንኣብነት ሓደ ሃይለ ዝበሃል ሰብ ማለት እዩ ናብ ሓደ በርሀ ዝበሃል ሰብ እንድሕር ገንዘብ ተመሓላሊፉ ሶ ነዚ ሪከርድ እዚ ይሕዘልና ባንክታት እቲ ኣንኮ ስራሕናቶም እዚኣ እያ ኣነ ገንዘብ እንድሕር $1,000 ሴፍ ተገይረ ሚሊ $1,000 ሴፍ ገይሩሎም ምሓዝ በርሀ ዝበሃል ሰብ እንድሕር $1,000 ሴፍ ተገይሩ $1,000 ሴፍ ገይሩሎ ምባል ኣነ ናብ በርሀ እንድሕር ትራንስፈር ተገይረ ገንዘበይ ኣነ ናብ በርሀ ትራንስፈር ከም ዝገበርኩ ሪከርድ መሓዝ ይኸውን ዝግብኡ ዝስርሑ ባንክታት ግን እቲ ናትና ዝሃብናዮም ገንዘብ ኮፒ ምግባር እዮም ጀሚሮም ኮፒ ምግባር ጥራይ ዘይኮነ 4 ግዜ 5 ግዜ ዕፅፊ እዮም ኮፒ ክገብሩ ጀሚሮም ታስዋ እዩ ክሪፕቶከረንሲ ሄይ ስቶፕ ዝብሎም ዘሎ ማለት እዩ ኦኬ ስለዚ ብሎክቼን መን እዩ ዘመሓድሮ ዝኾነ ሰብ ኣይመሓድሮም ህዝባዊ እዩ ጀስት ኩሉ ሰብ ክሪኦ ይኽእል እዩ ከፋት እዩ ማለት እዩ ኢትስ ኦፕን
ቴክኖሎጂ እዩ ዝኾነ ሰብ ክርዮ ይኽእል እዩ አን ኮፒ ኻ ክግበር ኣይክእልን ናይ ብሎክቼን እቲ ዝዓበየ ዘመዝገቦ ዓወት ብለና ኣሎ ማለት እዩ ንሓደ ሪከርድ ናይ ገንዘብ ምስ መዝገቦ ከስተኻኸል ዘይኽእል ምዃኑ እዩ ንኣብነት ሓደ ኤ ዝበሃል ሰብ ማለት እዩ ናብ ቢ ዝበሃል ሰብ እንድሕር ደኣ ገንዘብ ትራንስፈር ተገይሩ 100% ማለት እዩ 100% እቲ ገንዘብ ናይ ኤ ዝነበረ ናብ ቢ እዩ ዝመሓላለፍ ቢ ከዓ ናብ ሲ ዝበሃል ሰብ እንድሕር ተመሓላሊፍዎ 100% እተን ዝመሓላለፈን ገንዘብ ናብ ሲ እየን ዝሓልፋ ኣብ መንጎ ኮፒ ተርፍኒ እዩ አን ሲ ናብ ቢ ክመልሰ እንተኮይንካ ናብ ቢ ከም ዝተመልሳ 100% እዩ ዝተርፍ እቲ ቫልዩ እቲ ዋጋ ማለት እዩ ኣብ ኤ ኣብ ቢ ኣብ ሲ ተመሳሳሊ ዋጉ ኣብ ባንክታት ከምኡ ይኮነ ኢንትረስት ሬት ኢንፍሌሽን ስለ ዘጋጥም ገንዘብ ናትካ ሴፍ ተገርካ እንዳቀነሰ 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 እዩ ዝኸይድ እቲ ዋጋ እቲ ናቱ ቫልዩ ዝበሃል ማለት እዩ ሶ ቢትኮይን እቲ ናይ መጀመርያ ክሪፕቶ ከረንሲ እዩ ናይ መጀመርያ ብሓደ ሳቶሺ ናካማቶ ዝበሃል ውልቀ ሰብ ክኸውን ይኽእል እዩ ግሩፕ ክኾኑ ይኽእሉ እዮም ሃገር ክኾኑ ይኽእሉ እዮም ደይተፈልጡ ኣስማቶም ኣይፍለጡን እዩ ቢሮም ኣይፍለጥን እዩ ወይ ከዓ ኦፊስ ናቶም ኣይፍለጥን እዩ ባት ሓደ ሳቶሺ ክሳብ 2010 ይንቀሳቀሱ ነይሮም እዮም ካብ ድሕሪ 2010 ግን ተራእዮም ኣይፈልጡን እዮም ወይ ከዓ ዝኾነ ሓበሬታ የብልና መን ምዃኖም ማለት እዩ ግን ከዓ እዞም ሰባት እዚኣቶም ንመጀመርያ ግዜ ብሎክቼን ዝበሃል ሲስተም ባንክታት ኢደን ከይተዋሉ ገንዘብ ዘመሓላልፍ ሲስተም ፈጢሮም ቢትኮይን ዝበሃል ባጤራ ወይ ከዓ ገንዘብ ኣብ ውሽጡ ራንከብ ዝገብር ገይሮም ካብዚ ዓለም ተሰዊሮም ማለት እዩ አን ወይት ቢትኮይን ክባዛሕ ኣይክእልን ድዩ ዝብል ሕቶ ክመፅእ ይኽእል ምክንያቱ ዶላር ንሕራት ዘለና ዶላር አንሊሚትድ ገንዘብ ኩሉ ግዜ ፕሪንት ዝገብሩ ኢና ቢኮዝ ባንክታት ስለ ኢድ ዘለዎ ማለት እዩ ቢትኮይን እቲ ዝዓበየ ተቐባልነት ንክረክብ ዝሓገዞ ነገር እንታይ እዩ 21 ሚሊዮን ቢትኮይን ጥራይ ቀረብ ብምህላው እዩ 21 ሚሊዮን ቢትኮይን ጥራይ ዘሎ ብዛ ዓለም እንድሕሪኡ ክባዛሕ ኣይክእልን ማለት ከዓ እንታይ ማለት እዩ ኩሉ ግዜ ኮፒ ክግበር ኣይክእልን ማለት ባንክታት ኣብዚ ሕጂ እዋን ኮፒ እዮም ዝገብሩ ዘሎ ባይዘ ገዛ እንድሕር ክትገዝእ ተኾንካ ጀስት ቁጥር እዮም ኮፒ ገይሮም ገንዘብ ዘርቁሓ ክልተ ሚሻ ለቂሕካ ከና ገዛ ኣብሉካ እንደን ገዛ ትገዝእ ንስኻ እቲ በዓል ገዛ ንዓኻ ጥረ ነገር ይበካ ገዛ ንተሓዝ ገዛ ንጭበጥ ይበካ ግን ከዓ ንስኻ ከዓ ጀስት ቁጥር ጥራይካ ሞባይልካ ናብቲ ናይ በዓል ገዛ ትራንስፈር ትገብር ንሱ ገንዘብ ሕሽሽ ኣት ሴም ታይም ንስኻ ከዓ ተመሳሳሊ ገንዘብ ትሕሽሽ ማለት እዩ እሺ ኩሉ ግዜ ገንዘብ ፕሪንት ይገብሩ ምህላው ትዝዓበየ ኣስጋኢ ነገር እዩ ማለት እዩ ዳስ ዋይ እዩ ኣብ መንጎቶም ድኻታትን ኣብ መንጎቶም ሃብታማትን ዘሎ ፍሊ ኤክስትሪምሊ ገፊሕ ዘሎ ብዝዓለም ኢሎም ዝኣምኑ ምሁራት ብዙሓት እዮም ማለት እዩ ሚሊዮንስ ዝኾኑ ማለት እዩ ዳስ ዋይ ክሪፕቶከረንሲ ናብ ከባቢ 500 ሚሊዮን ዝኾኑ ሰባት ኣብዚ ሕጂ እዋን ኣብ ውሽጢ 10 ዓመት ቅባልነት ረኺቡ ዘሎ ማለት እዩ ያ ብርግፅ 10 ዓመት ኣይኮነ ኣልሞስ 15 ዓመት ኮይኑ ኣሎ ሕጂ ኦኬ ክሪፕቶ እንታይ እዩ ዝብል ኣብዚ ከዓ ክለና እዩ ናበይ ክንመፅእ ኢና ናብ ብሎክቼን ሶሪ ኣብዚ ኢንፎርሜሽን ክበኩም ብሎክቼን ናይ ገንዘብ መተሓላለፊ ቴክኖሎጂ እዩ ኢለኩም ኣለኹ ናይ መጀመርያ ኣብ ውሽጢ ብሎክቼን ዝተሰርሐ ገንዘብ መን ኢልና ኣለና ቢትኮይን እዩ ናይ መጀመርያ ገንዘብ ናይ መጀመርያ ባጤራ ብሳቶሺ ናካማቶ ዝተሰርሐ ማለት እዩ እንደን ድሕሪኡ መን ዝበሃል መፅኡ ኢቴሪዮም ዝበሃል ፕላትፎርም መፅኡ ኢቴሪዮም እንታይ እዩ እቲ አይዲያ ናይ ኢቴሪዮም ኣብ ዘገልፀልኩም ድሕሪ ናብቲ ዓይነታት ክመፅእ ከይድና ማለት እዩ ኢቴሪዮም ቢትኮይን ዝበሃል ናይ ባንክታት ኢድ ዘይብሉ ባጤራ ምስ ተሰርሐ ብዙሓት ሰባት ብዙሓት ምሁራት ናይ ዝዓለም እንታይ ክብሉ ጀሚሮም ኦኬ ንሕና ዝኾነ ናይ ባንክታት ኢድ ዘይብሉ አይዲያ ወይ ከዓ ሓሳብ ምዝህልወና እውን ኣብ ብሎክቼን ክንሰርሖ ንኽእል ኢና ወይ ከዓ ከምዚ ናይ ብሎክቼን ናይ ቢትኮይን ማለት እዩ ናትና ሓሳብ ወይ ከዓ ንፍሪኦ ኣብዚ ዓለም ንገብሮ ኣስተዋፅኦ ናይ ባንክታት ናይ ዓበይቲ ትካላት ወይ ከዓ ናይ መንግስትታት ኢድ ዘይብሉ ክንገብሮ ንኽእል ኢና ናብ ዝብል ክንርሕ ጀሚሮም መን መፅኡ ሸዕሪኡ ኢቴሪዮም ዝበሃል ፕላትፎርም መፅኡ ኢቴሪዮም እንታይ እዩ ሰባት ነቲ ናቶም አይዲያ ወይ ከዓ ነቲ ናቶም ሓሳብ ማለት እዩ ብዘይ ናይ ዝኾነ መንግስቲ ፍቃድ ብዘይ ናይ ዝኾነ ባንክታት ፍቃድ ማለት እዩ ካብ ዝኾነ ምምሕዳር ፍቃድ ከይሓተቱ ኣብ ስማርት ኮንትራክት ኣፕሊኬሽን ንክሰርሑ ወይ ከዓ ካልእ ምዕባለታት ኣብኡ ንክዝርግሑ ወይ ከዓ ንብረት ናቶም ኣብኡ ንክዝርግሑ ፍቃድ ዝህብ ኣብ ብሎክቼን ውሽጢ አይዲያ ናትካ ናብ ጋህሊ ከተምፅአሉ ትኽእል ባይታ እዮም ከጣጥሑ ጀሚሮም ማለት እዩ ኢቴሪዮም ስለዚ ኢቴሪዮም እቲ ካልኣይ ድሕሪ ቢትኮይን ዝመፀ ዲፊ ወይ ከዓ ዲሰንትራላይዝድ ቴክኖሎጂ ማለት እዩ
ካብዚና ቤት ከይድና ኣብዚ ሕጂ እዋን ብዙሓት ክሪፕቶከረንሲ ብዙሓት ናይ ዲፊ ዝበሃል ወይ ከዓ ዲሰንትራላይዝድ ናይ ባንክታት ናይ መንግስቲ ኢድ ዘይብሎም ምዕባለታት ኣለዉ ወይ ከዓ ክሪፕቶከረንሲታት ኣለዉ ባጤራታት ኣለዉ ስለዚ ክንደይ ዓይነት ክሪፕቶከረንሲ እዮም ዘለዉ ንዝብል ብቕሊ ዝበለ ንጀመርቲ ብዝምጥን መልክዑ ክንገልፆ ኢና ምክንያቱ እንድሕር ዳ ብዝተኻልል መጠን ቀሊል ገይረ ዘይገልፀልኩም ንዓኻትኩም ዝምጥን ቃላት እውን ዘይክጥቀም ክእል እዩ which is ኣብ መንጎና ፍልይ ከይፍጠር ምእታር ማለት እዩ ዓይነታት ክሪፕቶከረንሲ ናብ ዝብል ክንመፅእ ኢና ክንደይ ዓይነት ክሪፕቶከረንሲ ዘሎ ክሪፕቶከረንሲ ብዓይነታት ናቶም ክንከፋፍሎም ኩላ ናብ ከባቢ 5 እዮም ዝኽእሉ ንዓና ዘገድሱና ግን 3 ወይ 2 ኢና ንርኢ ንሕጂ ኣብዛ ቪድዮ እዚኣ ማለት እዩ ኣብ ቀፃሊ we're talk ክዛረብ ኢና ማለት እዩ ሶ ናይ መጀመርያ ክሪፕቶከረንሲ ገንዘብ እዩ ኢልና ባጤራ ልክዕ ከምዚ ዶላር ኢሮ ፓውንድ እዩ ኢልና ኣለና ሶ እንታይ ክንገብረሉ ንኽእልና ገንዘብ ናትና ጣዓት ዝሰርሓናዮ ክንዝነሉ ንኽእል ኢና ዋይ ዳዳ ስራሕ ሰሪሕካ ኣብ ወርሒ 3,000 ዶላር ተተኸፊልካ እንደን ኣብ ባንክ ተቐምጦ ተለይካ ባንክታት 5% ጥራዮም ሴፍ ዝገብሩ ካብ ተቐመጥካ ሰዓት እንደን ካልእ ሰብ ዘለካ ኣብ ክሪፕቶከረንሲ ሴፍ ነገርካ ኮፒ ዝኸውን ኣይኮነን ወይ ከዓ ኮፒ ዝግበር ሲስተም ኣይኮነን ወይ ከዓ ዝባዛሕ ሲስተም ክሳብ ዘይኮነ ሶ ከም ስቶር ኦፍ ቫልዩ ከም መኸዘኒ ንጥቀመሎም ክሪፕቶከረንሲ ወይ ከዓ ዓይነታት ክሪፕቶከረንሲ ኣለዉ ገለ ካብኣቶም ኣዝዮም ውርያት ስም ረኺቦም ዘለዉ እቲ ቀዳማይ ቢትኮይን 21 ሚልዮን ቢትኮይን ጥራይ ዘሎ ኮፒ ክኸውን ኣይክእልኒ ውሱን ዝኾነ ሳፕላይ ዘለዎ ብኡ መጠንካ ብዙሓት ሰባት ዝጠልብዎ ኣለዉ ዳስ ዋይ 2009 እንዳኸዳ ቢትኮይን ተትኸዱ ነርኩም ቢትኮይን 0.5 ዶላር ነይሩ 50 ሳንቲም ዶላር ነይሩ ኣብ 2025 ክንደይ ነይሩ ቢትኮይን 126,000 ዶላር በፂሑ ነይሩ ንሓንቲ ቢትኮይን ዋይ ቢኮዝ እቶም ካልኦት ባጤራታት ኩሉ ግዜ እናተባዚሖም ዝኽእሉ ኮፒ ፕሪንት እዮም ዝገብሩ ዘሎ ቢትኮይን is limited ዝኾነ ሳፕላይ ዘሎ ዳስ ዋይ እዩ ቢትኮይን ከም መኸዘኒ ፀዓት ከም መኸዘኒ ርእሰ ማል ኣዝዩ ኣገዳሲ ዝኸውን ማለት ካልእ ላይት ኮይን ቢትኮይን ካሽ ኔሮ ዝበሃሉ እዚኣቶም ሓደ ካብቲ ናትና ገንዘብ ሽፍ ክንገብረሎም ዝኽእል ዓበይቲ ክሪፕቶከረንሲታት እዮም ማለት እዩ ካልኣይ እንታይ እዩ ስማርት ኮንትራክት እዩ ስማርት ኮንትራክት እንታይ ኢለኩም ነይረ ኢቴሪየም እዚኣቶም ዝስራሕ ማለት እዩ ኢቴሪየም እዚኣቶም እዩ ዝስራሕ እንታይ እዩ ኣብ ብሎክቼይን ኣፕሊኬሽናት ንክትሰርሕ ሲስተም ንክትሰርሕ ኣይድያ ንኸተውርድ ንብረት ንክትሸይጥ ገንዘብ ንኸተመሓላልፍ ዝሕግዘካ ሲስተም እዩ ኢቴሪየም ገለ ካብዚኣቶም ኣብዚ ስማርት ማኒ ኮንትራክት ፕላትፎርምስ ዝስርዑ ኣብ ብሎክቼይን ኣፕሊኬሽን ምህናፅ እዩ ኣይድያ ምህናፅ እዩ ናይ መንግስቲ ናይ ካልኦት ነገር ፍቓድ የድልየካኒ ማለት እዩ ገንዘብ ዝኾነ መንግስቲ ትራክ የገበረካ ዝኾነ ኣካል ከይረኣየካ ካብ ቦታ ናብ ቦታ ተመሓላልፈሉ ትኽእል ሲስተም ምሂዞም ገለ ካብኣቶም ኣብዚ ሕጂ እዋን ፅቡቅ ስም ረኺቦም ዘለዉ ሶላና ካርዳኖ ኣቫላንቺ ዝበሃል ፓልካዶ ዝበሃሉ እዚኣቶም ንኣሽዮም ኤክስም ንኣሽዮም ኣብዚ ሕጂ እዋን ዘለዉ ብሓፈሻ ግን ዓብዪ ስም ረኺቦም ዘለዉ ስማርት ማኒ ኮንትራክትስ ፕላትፎርምስ እዩ ኣብ ብሎክቼይን ኣይድያ ንኸተምፅእ ወይ ከዓ ኣፕሊኬሽን ንኸተሰርሕ ዝሕግዙ ዓይነት ክሪፕቶከረንሲታት እዩ ማለት እዩ እቲ ሳልሳይ ዓብዪ ግደ ዝፃወት እንታይ እዩ ስቴብል ኮይንስ ስቴብል ኮይንስ እንታይ እዮም ስቴብል ኮይንስ ዲጂታላዊ ካሽ እዩ ዲጂታላዊ ካሽ ክብለኩም ከሎ እንታይ እዩ ንኣብነት ቢትኮይን ድሕር ዳ 2022 15,000 ዶላር ነይሩ ቢትኮይን ማለት እዩ ዳን 2025 ከዓ 120 ክንደይ በፂሑ ነይሩ ንብላልና 126,000 በፂሑ ነይሩ ሶ እንድሕር ዳ ክሸጦ ተደሊኻ ቢትኮይን ናትካ ክተውፅኦ ተደሊኻ ማለት እዩ ናቱ ኣብዚ ሕጂ እዋን ኣብዚ ሕጂ ነዛ ቪድዮ ሪከርድ ዝገበረና ዘለኹ ቢትኮይን 91,500 ዶላር ኣሎ 126 ምስ በፅሐ ክተውፅኦ ትኽእል ኢኻ ስለዚ ስቴብል ኮይን እንታይ እዮም ፓርክ ወይ ከዓ መፅንሒ እዮም ፓርክ መግበሪ ልክዕ መኪና ካምሽ ክዝውራ ትፀንሕ እንደን ፓርክ ትገብራ ትቆልፍ ኣለኻ ውሑስ ቦታ ስለዚ ኣብ ክሪፕቶከረንሲ ኢንቨስት ምስ ገበርካ ተዓቢልካ ወይ ከዓ ገንዘብ ናትካ እቲ ዋጋ ናቱ ከይቀያየር ብፍላይ ከዓ ገንዘብ ከተመሓላልፍ ከለካ ክፍሊት ክትከፍል ከለካ ካብ ሰባት ክፍሊት ክትቕበል ከለካ ስቴብል ኮይን ኢኻ ትጥቀም ስቴብል ኮይን ገለ ካብኣቶም ዩኤስዲቲ ዩኤስዲሲ ኣዝዮም ፖፑላር ፅቡቅ ስም ረኺቦም ዘለዉ ዓይነት ስቴብል ኮይን ማለት እዩ ሶ እቲ ኣይድያ እንታይ እዩ ቢትኮይን 126 ምስ ዝበፅሐ ንድሕር ናብ ዶላር ክቅይሩ እየ ተልካ ናብ ባንክ ናትካ ምኻድ የድልየካን ኢዶም ሃብ ባንክ ክትጥቀም ኣየድልየካን ክሪፕቶከረንሲ ንድሕር ጥቀምቲ ኮንካ ሶ እንታይ ኢኻ ክትገብር ዘለካ ናብ ስቴብል ኮይን ከዚንካ እየ ትፀንሕ
and then bitcoin ካብ 126 ንታሕቲ ምስ ወረዳ ኣብዚ ሕጂ ዋንቲ 91 ሸሓዶ ማለት ክትገዝኦ ደለኻ and then ድሕሪኡ ካብ stable coin ትቕይሮ convert process it's convert ኢኻ ትገብሮ ግምጣል ጥራይ okay and then ራብዓይ what is this infrastructure and utility coins እዮም ዝበሃሉ እዚኣቶም ብዛዕባ ህንፀት ብዛዕባ ኣገልግሎት እዮም and then we're going to talk about this one maybe ኣብ ቀጻሊ ብዛዕባ freeze wallet ወይ ከዓ frozen wallet hard wallet ክንዛረብ ከለና or intermediate advanced ዝኾነ system ክንዛረብ ከለና ክንዛረበሎም ኢና because ንሕጂ ዘይክጥቀመሎም ንኽእል ኢና so skip ክገብሮም እየ ሓምሻይ meme and speculative coins እዮም እዚኣቶም ከዓ ናብ ማርስ ኣጋይሽና ዝብል ስም ሂበዮም ኣለዉ ምክንያቱ ዝኾነ ዝሰርሕዎ ነገር የብሎም ዝኾነ ደፍሪዎ ነገር የለን ግን ከዓ እንታይ ደቂ ሰባት ድሕሪ ተሓቢሮም ንሓደ ነገር ሓቢሮም ድሕሪ ተሰማሚዖምሉ ፈጥርዎ ዝኽእሉ ሓይሊ እዮም ዘርእዩ እዞም ሜም ኮይንስ ገለ ካብዚኣቶም እንታይ እዮም ንኣብነት ዶጅ ኮይን ዝበሃሉ ኤክስትሪምሊ እዮም ብጣዕሚ ንላዓል ዝወፁ ቢኮዝ ሰባት ጀስት ፎር ፋን ንፀወታ ወይ ከዓ ንስለ ሕብረት ኢሎም ንስለ ዋዛ ኢሎም ይገዝእዎ እሞ እቶም ኮይናት ኤክስትሪምሊ ተቐባልነት ረኽቡ at the same time ፋሽኑ ምስ ሓለፈ ከዓ እቲ ዋዛ ምሻሉ ከምዚ ደስሐቕ ነገር ትረንድ እዮም which is it's like ከምዚ like ሓደ ሰብ ምሽ ህቡብነት ረክብ ድሕሪ ግዜ ከዓ ይስልችወካ ኮቢ እዮም ስለዚ እዚኦም ዓይነት ሜም ኮይን ሓድሽ ተኾንካ ጀንባር ተኾንካ ኢንቨስት ኣይትገብረሎም ኢኻን ኣይትገዝኣሎም ኢኻን ትራንዛክሽን ኣይትፍፅመሎም ኢኻን ስለዚ ንሎሚ ቁጥሪ 4 ቁጥሪ 5 ስኪፕ ክንገብረን ኢና ማለት እዩ ኣብ ቀጻሊ እንድሕር ዳኣ ዝያዳ ብዛዕባ እዚኣትዮም ይገድሰና እየተልኩም ዘን ክንዛረብ ኢና ማለት እዩ ንሎሚ ናትና ፎከስ እንታይ እዩ ኣብ ወፍሪ ክሪፕቶከረንሲ ከመይ ይሰርሕ ከመይ ጌርካ ገንዘብካ ካብ ክሪፕቶ ናብ ስቴብል ኮይን ትቕይሮ ከመይ ጌርካ ኸ ኣብ ሰከንድታት ገንዘብ ተመሓላልፍ ዝብል ኣይድያ ንምትሕልላፍ እዛ ቪድዮ ሶ ካብዚ ቀፂልና ናበይ ክንከይድ ኢና ናብ ሪስክ ስካምስ ኤንድ ሴፍቲ ብዛዕባ ክሪፕቶከረንሲ ከመይ ጌርካ ተመሓላልፍ ናብ ኮይንቤዝ ዝብል ርእሲ ምስከና ክንዛረብ ኢና ቅድሚኡ ግን ክትፈልጥዎ ዘለኩም ነገራት ኣለዉ ንኣብነት ኣብዚ 2025 ኣብ ዝሓለፈ ዓመት ማለት እዩ ጥራይ ናብ ከባቢ 200,000 ዝኸውን ዶላር ገንዘብ ስካም ከም ዝተገብሩ ሰባት ኣነ ጥራይ ትፈልጦም ሰባት ኣለዉ ብድምር እየ ትነግሮም ብቶታልሲ ናብ ከባቢ 200,000 ዝኸውን ስካም ሰባት ከም ዝተሰርቁ ኣነ ዝፈልጦ ኢንፎርሜሽን ኣለ ካብ ካናዳ ጀርመን 40,000 50,000 20,000 ዶላር ስካም ተገይረ ሓግዘን ኢሎም ሰባት ዝፅሑፍለይ ማቕለያ ዘይብሎም እቲ ምክንያት እንታይ እዩ እንድሕር ዳተልኩምኒ ሓደ ከምዚኣ ንሰራሓልኩም ዘለኹ ቪድዮ ሙሉእ ቪድዮ ዘይምትክታል እዩ ተኻልኣይ እንታይ እዩ ብዛዕባ ክሪፕቶከረንሲ ምፍላጥ ዳ እምበር ብዛዕባ ሪስኪን ምስኡ ተተሓሒዞም ዝመፁ ስርቅታት ወይ ከዓ ምትላላት ዘይምፍላጥን ዘይምንቃሕን ማለት እዩ ሶ ብዛዕባ ክሪፕቶከረንሲ ፍልጥ ምስ በልካ ብዙሓት ዕድላት እዮም ናብ ናትካ ቴሌፎን ዝመፁ ዋይ ቢኮዝ ኢት ኢዝ ኣልጎሪዝም ኣብዚ ሕጂ እዋን ዓለም ዝመርሓ ዘሎ ኣልጎሪዝም እዩ ኣልጎሪዝም እንታይ እዩ ንሓደ ነገር ዝሰማዕኻዮ ከም ትገዝኦ እዩ ዝገብረካ ስለዚ ብዛዕባ ክሪፕቶከረንሲ ምስ ሰማሃልኩም ጥራይ እዛ ቪድዮ እዚኣ ምስ ረኣኹም ማለት ጥራይ ዝተፈላለዩ ዕድላት ክመፁልኩም እዩ ኦኬ እዞም ዕድላት እዚኣቶም ከዓ ገሊኣቶም ናይ ምትላል ዕድላት እዮም መብዛሕቶም ናይ ምትላል ዕድላት እዮም ናይ ምስራቅ ዕድላት እዮም ስለዚ ኣነ ቅድሚ ከመይ ጌርኩም ገንዘብ ትራንስፈር ትገብሩ ቅድሚ ምምሃረይ ብዛዕባ እዞም ሪስክ እዚኣቶም ከካፍለኩም ክመርፅ ማለት እዩ ሶ ገለ ተተሓሒዞም ምስ ክሪፕቶከረንሲ ዝመፁ ስካምስ እንታይ እዮም መክሰብ ክንሰርሓልኩም ኣነ ኣብ 2019 ጀሚረ ብዙሕ ግዜ ስካም ተገይረ ኣሎ ብዙሕ ግዜ ኣብነት ኢንፎርሜሽን ክበኩም ድሕር ዳ ባክ 2021 ከባቢ ቢሉ ማለት እዩ ናይ 2 ዓመት ባጀት ናተይ ስካም ዝተገበር ኩሉ ግዜ ነይሩ ማለት እዩ ኣብ ኣፍሪቃ እየ ነይረ ናይ 2 ዓመት ባጀት ናተይ ናብ ከባቢ $2,000 ዝኸውን ነይሩ ሶ $2,000 ስካም ተገይረ ማለት እዩ ንሱ ጥራይ ኣይኮነን ስካም ተገይረ ምስ ብዙሓት ሰባት ከዓ ይበኣሱኻ ሸም ገለ ሰባት ስኻ ስካም ዝገበርካ ይመስሎም ገለ ስካም ገይሮምኒ እቲ እንታይ እዩ ገንዘብ ክንሰርሓልካ እዮም ዝብኻ ገንዘብ ናትካ ብዝፍር ንሕና ብዛዕባ ክሪፕቶከረንሲ ብጣዕሚ ኢና ንፈልጥ ኣብዚ ሕጂ እዋን ምናልባት ውሕዳት ሰባት እዮም ኣብዚ ናተይ ኣነ ዘለኹ ደረጃ ብዛዕባ ክሪፕቶከረንሲ ኣፍልጦ ዘለዎም ኢለ ይኣምን ኣብ ኤንድ ኦፍ ደይ እቲ ጀነራል ዝኾነ ኣፍልጦ ይልበኩም ዘለኹ ብሓፈሻ ክሪፕቶከረንሲ ክሬት ምግባር ምፍጣር ድሉ ካልኦት ምዕራፋት እዮም ኣዝዮም ምሁራት ዝኾኑ ሰባት ኣለዉ ክሳብ ኣብዚ ሕጂ እዋን ኣነ ዘለኒ ግን ብክሪፕቶከረንሲ ዝመፅእ መክስብ እንተሃልዩ ባዕልካ ጥራይ ኢኻ ትገብሮ
سرعة خاطرهم سرعة توافروا سرعة محضروا ناتكا بانكي ناتكا جنزبي سلتي شباب بزعبا كريبتو كرنسي أفرطوا لنا جنزب كنسرح حالك جنزب ناتكا سلل ناتي لومها نتايو سكام سرقوا هذا اللي مالو سو جنزب كاسر دولو مدلكا كان أنا تحقاقازي إيه كاب حدا بانكي إزدول الكازلو كاب ناتكا أي كريبتو كرنسي أكاونت بانكي إز كامباني إزدول الكازلو ديلومها سكامي سرقوا هاي اللي مزلو باسورد ناي كريبتو أكاونت مزحتها which is ناي كريبتو أكاونت ناتكا باسورد نقرنا إيميل ناتكا نقرنا أنا إيميل باسورد اليوم زحتها اليوم سكام كوبر خلي اليوم مالو أنا بزغر بقى صرت شعات $10 سكام تجيرو بخمزي على سبسع باليوم كاب حدا كامباني إن ندول زلنا باسورد مزبلوها كاب بانك ناتكا إن ندول زلنا كاب حدا كامباني إن ندول زلنا وي كاب كمزي مايكروسوفت كاب أمريكا إن ندول زلنا تلومها سكام كوبر خلي اليوم مالو كله أنا بتعامل فتى كله شرط مسايك تخيل اللي هابتك شو مسايك تخيل اللي كله نهار إلى عن تبغى تسافر كذا اللي مخا ناكا كريبتو كرنسي ويكاب كريبتو جنزب كسدلات حتى كذا اللي سكاميات كذا كذا اللي أصلا so كتبوا قدوة مالكم ويكاب تهاد ملكم مالتي okay كده risk مالتي زعبا risk نزاربنا زعبا risk نتاعي تقدم أي risk فرحيو فرقيو لكم قالوا نتاعي أب كريبتو كرنسي كتوافر تخليها جنزب كتام حالة تخليها معاس تفرحن معاس تفرح زي بكام مفلات عزيز قد عزيز بزحات سبات نتاعي مزقوم بزحات سبات كريبتو كرنسي كتشان أسران كلتن كاب سوس عشر يجون أب 15 شهر وريدني بيتكوين مالتي سولانا كاب 180 I think so كاب 180 ناب $15 وريدني حال سولانا كتشان أسران كلتن أنا صبو إنفست قبل كل عام سيزوني أبزع عمت زي بزحات سبات كريبتو كرنسي تجوزون لكم نحوار زي الجيم عند اللي يجي تبلغ كلها نو يقولها كريبتو كرنسي زيرو قوم 5 سنتيم كورد يقولها سولانا 15 يورو جزء نحرات الكام سولانا سنتيم كورد يقولها كلتشان أسران 4 كلتشان أسران 5 بيتكوين 100 شمس بس كل سب جزء أوريدي كعوات مش جنبر أنا خد عموني كأبتو نحر is kind of مش هزبخا مع الترجعات اللي تخاف إلهم شبات إنفست قلوب بيجون لأن كريبتو غاي ولا التحرير سلزي أب كريبتو تزعبي كتقبلوا لا تخيل نفسها أنتايو شبات أزيوم كفرحوا كلهم سخات كذا طلع لك شبات يفرحوا اليوم كريبتو بريد لهم شبات يفرحوا اليوم سخات كذا لك شبات كدفروا كلهم بتعمي وسيلو كنعطوا لنا قبلوا كلهم هذا تقبل لك نك توسع لك نزكا نبكال نبستيبل كوين تغيروا لك كمان قال سسعي دهر مخسب تسريحة كتوسعوا كتطلع لك كمان قال أب كريبتو كرنسي كم ريسك زي حسب نتاعي ناي جزا خراي إنفست مقبل كريبتو كرنسي مجزا جاي أوكي كابسب تلك إحا إنفست مقبل جاي ناي مجبخا كاب أف دقيقة خليقة وي كاب فوتو مسبات خليقة كاب كبلقة خليقة إنفست أكبرني أب كريبتو كرنسي ريسكي أوكي قال ناي فاميلي ناي سدرا بيت ناتكا جنزب سرح لكم يلكا كاب حالي تستبقسه كاب فتوى تستبقسه جنزب أكيد كاب كريبتو كرنسي إنفست أكبرني بس نوري بزحات سبات إنفست كير كثيرنا دولون سبات تركب because بس تركل أيقونه ناتكان وحد جنزب انت رايح إنفست قبل طولو جنزب رايح إنفست قبل تخسير كا بس أوكي تجا مولون تبلو جنزب يخا ريش تقبل هذا فيديو صراحة لكم زي جبرني أبي نجرم تاني بس أبى إنفست مفار تريد مقبار أيقونه أنا تريدر كمول إنفستر يجن جنزب بكريبتو كان صارت محل مخال لتنسخاتكم تبوا أقول قلتكم كسالتكم لازم خلي مالتي كان أبو عس بوتا هتقوم زي اللي كان قرات كانوا أبو عس بوتا هتقوم زي اللي كان قرات كانوا أنت يوم قلها بعضهم بيروناتي كستاخلا سيفتي أب كريبتو كرنسي سيفتي أزوي أقدر أزوي جنزب نسخايها بعد بانكي مال بانكنا كان نسخايها أنصار بانكي هاو ስለዚህ ባንክታት ይሕልው ካዩ ግን ካ ገንዘብ ካይ ይቆትሉ ካይ ሚሞት ይትገንዘብ ኣብ ክሪፕቶ ከረንሲ ገንዘብ ካይ ሞትኒ ባት ንስኻ ኢኻ ኩሉ ውሕስነት ክትከታተሉ ዘለካ ገለ ካብ እንታይ እዩ ሲድ ፍሬስስ ዝበሃል ኣካውንት ናይ ክሪፕቶ ክትከፍት ከለካ ዝዋሃበካ ቁጥርታት ኣለዉ እዚ ነዚን ቁጥርታት እዚ ንዝኾነ ሰብ
ሸር ክትገብሮ የብልካን ይብሉኻ ጥራይ ኣብ ወረቐት ናትካ ኣብ ኖትቡክ ናትካ ማለት እዩ ስሒፍካ ሴፍ ግበሮ ዝብሉኻ ሰባት ኣሉ ናብ ኣፍቃሪተይ ናብ ሰበይተይ ወይ ናብ ከምዚ ኢልካ ሸር ኣይትገብሮና ናብ ወደይ ኢልካ ሸር ኣይትገብሮና ኢኻ ቢኮዝ እዞም ሰባት እዚኣቱ ስኻ ክትኣምኖም ትኽእል ኢኻ ትፈትዎም ትኸውን ትኽእል ኢኻ ግን ናቶም ሞባይል ክትጥለፍ ትኽእል ኢኻ ሰባት ሃክ ክገብርዋ ይኽእሉ እዮም ክጠፍእ ትኽእል ኢኻ ኦኬ ሶ ንስኻ ሴፍ ክትገብሮም ኣለካ እዚኣቶም ኣብ ኦፍላይን ጥራይ ኢኻ ሴፍ ትገብሮ ካልእ ሰብ እንድሕር ተሓቲትካ ኸ ናትካ ሲድ ፍሬስ ወይ ከዓ ናትካ ቁፅርታት ናይ ክሪፕቶ ከረንሲ ሃብና ኢሎም ኸ ሽር ኣይግበርኒ ነውሪ ጌጋ ሪስክ እዩ ማለት እዩ ቁፅሪ ክልተ ፓስወርድ እዩ ፓስወርድ ናትኩም ብዙሓት ሰባት ናይ ኢሜይል ናቶም ፓስወርድ ዘይፈልጡ ሰባት ተረኪቡ ኣይሆፕሶም ንስኻትኩም ሓደ ካብኣቶም ተኾንኩም ከተመሓይሹ ዘለኩም ነገር ኣብ ክሪፕቶ ከረንሲ ብፍላይ ከዓ ኣብዚ ደረጃ እዚ ናይ ንቕሓት መፅኦም ብዛዕባ ክሪፕቶ ተፅንዑ ተሊኹም ኣነ ናይ ኢሜይል ፓስወርድ ናተይ ኣይፈልጦን እየ ንስኒ ናይ ፌስቡክ ኣይፈልጦን ክፈልጦ እውን ኣይደልን ግን ከዓ ኣብ ኖት ናተይ ከዓ ይፅሕፎ እዩ ቢኮዝ እንድሕር ኣብ ርእሰይ ዝዝክሮ ተለየ ዘየድሊ ኢንፎርሜሽን ኣብ ርእሰይ ቀምጥ ዘለኹ ማለት እዩ ኣብ ኖትቡክ ናተይ ዘይምፅሓፍ ግን ኢትስ ኬርለስነስ እዩ ዘይተገዳስነት እዩ ማለት እዩ ኦኬ ሶ ፓስወርድ ናትካ ሓደ ራኸብ እዩ ዝብል ዘሎ ሊንክ ምጥዋቅ ክሪፕቶ ከረንሲ ኣብዚ ናይ ክሪፕቶ ከረንሲ ዓለም ምዕቡል ሰብ እናቐረኣ ተኾንካ ሊንክ ዝኾነ ረኺብካ ኦኬ ትብል ኢኻ ኦኬ ናይ ደቂ ዓድና ሊንክ ቪድዮ ዝኸውን ናይ መርዓ ቪድዮ ዝኸውን ኢልካ ሊንክ ኦኬ ትገብር ኢኻ ሓንቲ ጓል ኣንስተይቲ ሓበሻ እትኸውን ዝያዳ ኢልካ ናታ ሊንክ ኦኬ ትብል ኢኻ ሃይ ሽኮሪና ወይ ከዓ ሃይ ፅብቕቲ ኣነ ከምዚ ረኺበልክ ኣለኹ ከምዚ ስራሕ ኣለዎ ከምዚ ኣሎ ኦኬ በልያ እዛ ሊንክ እዚኣ ደን ስራሕ ንረኽበልክ እንተሕብራት ኢሎም ኸ ከም ኣብዚ ናይ ክሪፕቶ ከረንሲ መፅኡ ዘሎ ሓደ ምዕቡል ሰብ ማለት እዩ ሓደ ምዕቡል ሰብ ተዘይ ትኾንካ ነዚ ቪድዮ ክሳብ ኣብዚ ትርእይዎን ኢኹም 100% ማለት እዩ ሓደ ብለውጢ ዝርከብ ዘሎ ሰብ ዘይክኩም ነዚ ቪድዮ ኣብዚ ክበፅሕ ዝኽእል ሰብ የለን ስለዚ ፕሮቶኮል ናቱም ዳኣ ክህልዎ ትብለኩም which is ዝኾነ ሊንክ ኣይጥወቕን ቀደም እዩ ተሪፉ ዝኾነ ሊንክ ሰማያዊ ሊንክ ተረኺብካ ኦኬ ኢልካ ኣይጥወቕን ማለት እዩ መጀመርያ ቸክ ክትገብሩ ኣለካ ካበይ እዩ እቲ ሊንክ ዝብል ማለት እዩ እንዴት ፈልጦ ሊንክ ተኾንኮ ኣይጥወቕን እያ ታንኪዩ ይቐኒለይ ግን ከዓ ሊንክ ኣይጥወቕን ኢልካ ፅሑፍ ትኽእል ንስብ ማለት እዩ ያ ራብዓይ ካልኣይ ደረጃ ቫሪፊኬሽን ካልኣይ ደረጃ ቫሪፊኬሽን እንታይ እዩ ናይ ኢሜይል ፓስወርድ ናትካ ይሓትኻ ካልኣይ ደረጃ ቫሪፊኬሽን ኣብ ኮይንቤዝ ከይድና ወይና ኦኬ ሶ ካብዚ ናበይት ከይድና ናብ ተቐፃሊ ኣርእስትና ከይድና ብዛዕባ ሪስክ ስካም ሴፍቲ ኣይሆፕ ሶ ኩሉ ኢንፎርሜሽን ይበኩም ክኸውን ማለት እዩ ካብዚ ቀፂልና ከዓ ናብ ኮይንቤዝ ዝብል መፅና ኮይንቤዝ ንምንታይ ኮይንቤዝ እንዳኸታተልኩም ኒስ ንጀንበርቲ ኮይንቤዝ ቀሊል ስለ ዝኾነ እዩ ማለት እዩ ቅልል ዝበለ ውሑስ እዩ ሰኩሪቲ ናቱ ቫሪፋይድ እዩ ሬጉሌትድ እዩ ንጀንበርቲ ኮይንቤዝ ኣዝዩ ተመራፂ ስለ ዝኾነ ኮይንቤዝ ዝብለኩም ዘሎ ማለት እዩ ኣነ ምስ ኮይንቤዝ ዝኾነ ርክባት ትብለኒ ሊንክ ናይ ኮይንቤዝ ኣብ ታሕቲ ክገድፈልኩም እየ ኣብ ዲስክሪፕሽን ክገድፈልኩም እየ ነታ ሊንክ ጠዊቅኩም ናቶም ውሕስቲ ሊንክ ትረኽብዋ ትኽእሉ እዮም መራብ ናይ ካልኦት ሰባት ሊንክ ከይትወቅ ትደለኹም ማለት ናተይ ሊንክ ክገድፈልኩም እየ ብናተይ ሊንክ ተኣትዉ ከለኹም ኣነ ምናልባት ካብ $5 ክሳብ $10 ክረክብ ክኽእል እየ እንድሕር ዳ ኣካውንት ተኸፊትኩም ማለት እዚ ኣታዊ እዚ ከዓ ንሓደ ሰብ ምናልባት ኣብ ኤርትራ ወር ኣብ ስደት ኣብ ኣፍሪቃ ዘሎ ኣብ ትግራይ ዘሎ ክኸውን ይኽእል እዩ ጀስት ሓንቲ ድራር እያ ማለት እዩ ሙሉእ ኣታዊ ናይ ቻነል ወይ ከዓ ካብዚ ቻነል ጀነሬት ዝግበር ኣታዊ ሆነስትሊ ኣብ ዩቲብ ንዓይ ዝኾነ ኣታዊ ኣየድልየኒን ማለት እዩ ጀስት ነዞም ሰባት እዚኣቶም ግን ሓጋዚ ስለ ዝኸውን ኣነ ብትርዲት ክትኣትዉ እየ ዝደሊ እታ ሊንክ ዘቐምጠልኩም ዘለኹ ምክንያት ውሕስቲ ሊንክ ክትኾኑልኩም እዮም ኣይ ካልኦት ሰባት ወይ ከዓ ካልእ ዌብሳይታት ከይተኣትዉ እዩ ብናተይ ሊንክ ተኣትኹም ንስኻትኩም ካብ $10 ክሳብ $30 ኤክስትራ ገንዘብ ይዋሃበኩም እዩ ቦነስ ማለት እዩ ተኣትዉ ኣለኹም ኣብ ክሪፕቶ ከረንሲ ዘይክዋሃበኩም እውን ይኽእል እዩ ሳናት ንህቡካ እዮም ሓናደ ግዜ ንዓይ እውን ተመሳሳሊ ካብ $5 ክሳብ $10 ዝብል ዘይክዋሃበን እውን ይኽእል እዩ ውሑስ ሊንክ ምዃኑ ግን ከዘኻኽረኩም እቲ ዘሎ ሪያሊቲ ሓቂ ትራንስፓረንት ብፁር ክኸውን ስለ ዝደሊ ኣነ ማለት እዩ ቢካዝ ኣብዚ ናትኩም ሎንግ ተርም ከይዲ እዩ ዘገድሰና ዘሎ ማለት እዩ ሶ ኮይንቤዝ እንታይ እዩ ኮይንቤዝ ነዚ ክሪፕቶ ከረንሲ ንብሎ ዘለና ወይ ከዓ ናይ ክሪፕቶ ባጤራ ንብሎ ዘለና ገንዘብ ከም መተሓላለፊ ንጥቀመሉ ባንኪ ኢልኩ ትወስድዎ ትኽእሉ ኢኹም ገለ ሰባት ከዓ ስንክብዎ ከለዉ ክሪፕቶ ኤክስቼንጅ ይብልዎ እዮም ዋሌት ይብልዎ እዮም ፖርቶፊል ይብልዎ እዮም ሳፁን እውን ባህሊ ብትግርኛ ማለት እዩ ሶ ገንዘብ ናትካ ብክሪፕቶ ከረንሲ ከተመሓላለፍ ተደሊኻ ወይ ከዓ ካብ ባንክ ናትካ ናብ ክሪፕቶ ከረንሲ ትቕይር ተደሊኻ እንደን ክሪፕቶ ከዓ ናብ ዝተፈላለዩ ዓለም ተንቀሳቐስ ተደሊኻ እንታይ የድልየካ ኤክስቼንጅ የድልየካ እዩ ሓደ ካብቶም ኤክስቼንጅ ኮይንቤዝ እዩ ካልኦት እውን ኣለዉ ትጥቀም ትኽእሉ ኢኹም ሶ
cryptocurrency transfer ክትገብር ትኾንካ ሓደ A ዝበሃል ንስኻ ኢኻ A ዝበሃል ኣካውንት ናይ cryptocurrency ኣለካ ንስኻ ማለት እዩ ናብ B ዝበሃል ሰብ ከተመሓላልፍ ትኾንካ ኸ እንታይ ክህልዎ ኣሎ ናይ cryptocurrency ኣካውንት ክህልዎ ኣሎ ፖርቶፊልዮ ክህልዎ ኣሎ ወይ ኮይንበይዝ ክኸውን ይኽእል እዩ ካልኦት እውን ኣለዉ ክህልዎ ይኽእል ኣሎ ናብ B ዝበሃል ናይ ክሪፕቶ ኣካውንት እንተሃልይዎ ጥራይ ኢኻ ትመሓላልፈሉ A ኣድረስ ክህልዎ ኣለዎ ናብ ናይ B ኣድረስ ከዓ ክሰድድ ክኽእል ኣለዎ ማለት እዩ B ናብ A ክሰድድ ተኾይኑ ከዓ ናይ A ኣድረስ ክህልዎ ኣለዎ ናብ ናይ A ኣድረስ ከዓ ክሰድድ ክኽእል ኣለዎ ሶ ፕራክቲካሊ ክንዘራረበሉ ኢና ማለት እዩ ብተግባር ክንሪኦ ኢና ስለዚ ካብዚ ቀፂልና እንታይ ኢና ክንመሃር ሕጂ ኮይንቤዝ እንታይ እዩ ተዘራሪብና ኣለና ኣከፋፍታ ናይ ኮይንቤዝ ክንርኢ ኢና ቫሪፊኬሽን ኣፈፃፅማ ክንርኢ ኢና ከመይ ጌርካ ቫሪፋይ ትገብሮ ኣጠቃቅማ ገንዘብ እታውን ክንርኢ ኢና ገንዘብ ከመይ ጌርካ ትሰድድ ክንርኢ ኢና ገንዘብ ክሪፕቶከረንሲ ኢንተርናሽናል ከመይ ጌርካ ትቕበል ክንርኢ ኢና ኣብ ክሪፕቶከረንሲ ከመይ ጌርካ ትውፍር ክንርኢ ኢና ማለት እዩ ሶ ደጊመ ሰናይ ምልክታል نخيل كوستو كمية ناب كوينبيز أوكي سو إتا أكاونت تخفتو لا لينك زيا زال لينك زيا بيهم تروحوا أب ديسكريبشن ويونا أب كومنت كرفولكم مالتي كلمة يجن كلاريفاي كقبلكم كنا نسألكم مالتي بزال لينك ناتين لهذا كليك يركم تعاتيهم كاب كلتا $3 زخون كسب $30 ببيتكوين تروحوا بيهم نحكي كاب تما سالي كاب حمشة كسب $30 زخون كفليت كوفلني مالتي بزاف زي كفلو غانم جن أباين أمونجوهم أدوان كفتت غير في الطريق مالتي أنا أقدر ما بيلهم زجركم ملو أتاو نايس channel just نحدث الدرار مجزي and نجمبر تريدرات and نجمبر أو فرتيس للزغون is at the end of the day نتصورنا تملاوا قداشي مالتي أوكي سلزي أبزار لينك زيا كليك مسجبركم نبي أحزاتكم تخيل بموبايلي موستلي سب موبايل كخفتي زغلل بكمبيوتر تخفت لهم بكمبيوتر كنرينا مالتي كم زخم قبرون خلنا بكمبيوتر كوم كله نزيز مسل دايزي نتاع لينك تو مسبلكم انا بزح جوان اب نيذرلاند كاين فيديو صراحه لكم تلزلغو هلو نيذرلاندز ميت كوينبيز يلنلو اصفلا لي هاجر تنبرت اليوم كم دا عينت ملكت كريكم خدي بموبايل كمص خلخا نزي كم زمسل كابز يحبرنا له مالتي اجن خلاتنا هردانا متى نتسكرين انا كنسيه مالتي ግን at the end of the day እቲ ናብለት ሳይን ኢን ሳይን ኣፕ ዝብል ዘሎ ኣብዛን ትሪእዎ ዘለኹም ይዝፈላለ እምበር እቲ አይዲያ ተተርዲካ ቀሊል ሕጂ ናብ ናይ ሞባይል ክንቀይሮ ኢና ነዚ ይመስል ማለት እዩ ኣብ ሞባይል መብዛሕትኩም ሞባይል ክትጥቀም ስለ ትኽእሉ ብምባል ኢለ ስለዝሓሰብኪ ማለት እዩ ጥበብ ሰበልኩማ ናይ መጀመርያ ትገብርዋ ነገር እንተሃለያ እዛ ሳይን ኣፕ ትብል ምልክት ምድላይ እዩ ክኸውን ስራሕኩም ሳይን ኣፕ ትብል ምስ ረኸብኩም እንታይ እዩ ኣካውንት ክንከፍት ስቴፕ 1 ንጥውቕ ኣለና ማለት እዩ የመጀመርያ ደረጃ ሳይን ኣፕ ክትገብር ትኽእል ኣለካ ሶ ሳይን ኣፕ ክንብላ ኢና اوكي دحريو ساين اب نسبلكوا ناتكا ايميل تبلنلا ايميل تبلنلا سلازي نورمالي ايميل كنبا نخلينا ويكاتا نقرا نخلينا ساين اب ويز جوجل وين كنبلا نخلينا وين ساين اب ويز ابل اكونت كنبلا نخلينا نورمالي بزاف سب ناي جوجل تتقامي سلازوغنا ساين اب ويز جوجل بزبل كنحلفنا الحجه مالتي سو ساين اب ويز جوجل كبلاي اكونت برت تبلنلا تشوز ان اكونت يلاتني ايميل ناتكم زرزر كم زغ تمصالكم اوكي كم زي كتمصالكم كاله ايميلون كتمصالكم طالع نساتكم باسورد ناي ايميل ناتكم تفلطوا يخوم كليك تغبطوا ايميل ناتكم ማለት ነው ስለዚህ ንሓጂ ታነ ብላይና ኣናተይ ቶቶ ትሬድስ ዶት ቲም ዝብል ናይ ቲም ግሩፕ አለ ናይ ቲም ኢሜይል ኣለና በዚህ ኣሕለፍ ያህ ብላይ ምክንያቱ ናተይ ኢሜይላት ተኻለ ኢሜይል ናተይ ኦፊሻል ትጥቀመሉ ኦሬዲ ኮይንቤዝ አካውንት ስለዘለኒ ማለት ነው ሓጂ ሃሪኩም ጥራይ ድጥዎ ዘለኹም ሶ ሳይን ኣፕ ክንብላይና ድሕሪኡ sign in to coinbase.com تبلنلا بلا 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 نوصين اللوبزي and امارات تمصالي يالو اب تحتي continuous بلك تروحوا بيهم then continue نبلاينا perfect verify your phone number تبلنلا تليفون ناتكا حبنا تبلنلا مالتو then تليفون كبايا مالتو اوكي ناتي تليفون مسافكوا مونغو طابيلات ني تليفون ناتي حدش تليفوني بفتن ترايد تكمل زلو مالتو سلازي جيجا انفورميشن كيتفز متاني سو كم زين نحرات يلاتكم سب مخانكا أرجعنا جبلن لو مالتي سلزي كرجع جزء مالنا مالتي start puzzle كبلاين then دحريو to move the person until they are standing on the same icon on the left image كم زي عينت كتاب زخون move جبرون السبيعة بلنزلا I don't know هم يقرأ خمسين كاساسو I think كم زي خوم زلوا مثلني then سميت كبلاين
complete إلى دن دحريقو مسج شديدنا الكالنا تا مسج شديدنا الكالنا تقولنا لك أبزي بلونلو يا stay signed in تبلنا yes stay signed in كلاي by the way أبزي زود اللغة تلفون use and throw one information كتزيد أفرق من مراتي من البات من هذا تلفون ناتي كوبي تقبلوا تغيلكم كابزي أنا بتكمل تلفون هيكون زوجنا حبريتا كابزي أنا أبزي زبكم زلخو تتكمل بلكم مالتي سلازي yes stay signed in كلاي نحجي اوكي سو كابزي انت تبلن لا ستيب 1 حليف كالها تبلن لا ستيب 1 حليف كالها سو كلتا ستيبين ترفانا زلوا تقداميتي بيرسونال ديتيلز كتبنا ايخا ناتكا فاينانشال سيتويشن كميت نبر كندي اتاو لك انو مخانو ملسكي تخون لعلت نسخه كتوت خيل اب كوينبيز ويك اب كريبتو انفست نغير تقبر ابزو خاطو خاي مالت اوكي ابسالتيتي verify your identity or upload and verify identity documents بلنا لا ስለዚህ ናትካ መንነት ክትበልና ኢኻ which is ID ናትካ ክኸውን ይኽእል እዩ and ናትካ address document እውን ክኸውን ይኽእል እዩ ኣበይ ትነብር ከም ዘለኻ ማለት ስለዚ ተን ዋና ገደስቲ ነገራት እንታይ እዩ ናትካ ID ክትቦም ክትኽእል ኣለካ ID ናትካ ወይ driver license ወይ passport ንሳብካ ናይ ብሓቂ ኣበይ ከም ትነብር address ናትካ ሃበና ይብሉኻ which is ንታክሲ ንዝተፈላለዩ ሲስተም እዮም ዝጥቀምሉ ወይ ከዓ ንውሕስነት እውን ዝጥቀምሉ እዩ then ናትካ address ናይ መምሕዳር ናይ ባንኪ ናይ መምሕዳር ወረቐት ማለት እዩ ወይ ብፖስት ዝመፀካ ወረቐት ናይ ባንክ ስቴትመንት ናትካ ሰጂድካሉ ናትካ ኣድረስ ከረጋግፁ ይኽእሉ እዮም which is ሓደ ወረቐት እንድሕር ደኣ ሓደ ወረቐት ናትካ በስ ኣምስት ወረቐት ዝንሕራሉ ናትካ ኣድረስ እንተሃልዩ ሓደ ወረቐት ዝኾነ ናይ መንግስቲ ወረቐት ክኸውን ይኽእል ኦፊሻል ወረቐት ማለት እዩ ናትካ ኣድረስ ክሓትውካ ይኽእሉ ክትቦም ትኽእል ኢኻ ማለት እዩ ሕጂ ኣነ እዚ ኩሉ ቫሪፋይ ገሪዮ ኣድረስ ናተይ ሂበዮም ኣይዲ ናተይ ተጠቂመሉ እየ እንድሕር ኣኸሪእኩም ኢለ ተፈቲነዮ ሪጀክት ክገብሩና ስለ ዝኾኑ እንታይ ክንገብር ኢና ንስኻትኩም ቁፅሪ 2 ቁፅሪ 3 ባዕልኻትኩም ቫሪፋይ ክትገብርዎ ኢኹም ማለት እዩ ቫሪፋይ ናትኩም ኢንፎርሜሽን ምናልባት ክንደይ ኣታው ናትካ እንታይ ስራሕካ ኢሎም እዮም ዝቁፅሪ 2 ዝሓትኹካ ተጠንቂቕኩም ናብ ጎግል ስክሪንሻት ጌርኩም ዳተርጎምኩም ናብ ትስእልዎ ቋንቋ ናብ ትመልክዎ ቋንቋ እንግሊሽ ክኸውን ይኽእል ትግርኛ ክኸውን እዩ ኢዳማር ደን ድሕሪ ቫሪፋይ ጌርኩም ምስ ወዳእኹም ናበይ ክንመፅ ኢና كم يركها نكوينبيز ترانسفير تقبلوا خم يركها جنزب تنابز بالسيستم كنمسينا مالتي سو اجي زين ساعات مكسر هو يخو مسودعها انت يمثل نابز بالكاس كحلفوكم مالتي اوكي اجي نابزي امسيكم مالهم زين ناتي ابز حلف انفست تقبركو كلمي ورحيل كنت ورح زغون انفست تقبركو اماونت which is على ما بينهم زناكركم day trader full time day trader يزلوا مالتي بتحجوا كمونا كريبتو انفستر اب ستوك ماركت ون انفستر مالتي اجي most of the time day trader most بزح غزي ገንዘብ يزرخبلو ገንዘብ ዝረኸብኩ እንታይ ገብረ ናብ ናተይ ፖርቶፊሊዮ ናይ ሎንግ ተርም ፖርቶፊሊዮ ናተይ ኢንቨስት ዝገብሩ ሳብ ዝተወሰነ ቁጥሪ ኣለኒ ዞ ቁጥሪ እዚ ቅድሚ ኣብ ውሽጢ 2 ወርሒ ኢንቨስት ገበርኩ ገንዘብ ማለት እዩ ብዙሕ ኣይኮነን አይ ነው ንገለኹም ብዙሕ ኸውን ይኽእል እዩ ንገለኹም ዋሕድ ኸውን ይኽእል እዩ it's just abnati okay نخريكم زيناتي وين كون غلي okay زيناتي كون غلي it's just number okay نابنت ابزاجي ابز ديلي اب تليفوناتكم مسوداكم كل فيريفيكيشن مسوداكم ابز قطر ناتي ناب كبابي 6 كي بلالو ابز لكم ريو ابناكم زيرو دبل كون غلي because ايتهم لزلو حجي همي كاتو تولي حجي نحن مالتي نابنت ابز خباب حجي اب وشتي حدا معاتي ابز معالتي زي ناب كبابي 248 زخون ايرو شركه لها بلنلو بحفشة أبز على فسومن دهرات تاريخ موجن بوستيفيز اللي هو سوفار إنفستابز جبركو أنا كم تريوز اللي هو أبز على فسومن جنا برتوفيلو ناتي 10% وسيو خمس اللي رينا له مالس 10% وسيو له إن أبكبابي شح إيروز خونكا جنزب سريح اللي هو سوفار مالتي just إذا قلنا ناتي جينا 5 عامات 10 عامات إنفست جورس الزغون جنزب أيكون كم جنزب أيريني كورد خلي كوسو خلي سبت عز في العليو خير خلي 5 عز خير خلي أبزي ون جنزب أبزي كوينبيز نحن على عليه كتشح 3 تقوينه جنزب تقوليها بكوينبيز هاي تقبلون يعني أبي هتقبلوا أب هارد درايف أب هارد وارد الله سوري هارد درايف it's computer drive the storage هارد والت وكا frozen wallet زبالالو زعبوا فيديو ملو صراحة لكم أبوي هتقبلوا إذا جاب زوج كل طور حساس طور تهويه so إذا حجم محسوب هيكون okay but what is العلامة انتاي نسخاتكم كبيركم جنزب كتنقاص أصلهم تقولوا بمهاري جن إزي
ستيل بروفيت كم زلو خريكم له اب ديلي تورينا اي ثينك ابناي معلتاوي تورينا بزي اوشتي لو معلتي 11 دولار كسيب كالا خلن له 1 اور شو مونتو دولار بلا له ان كوم داك بري زوت مالتي اوكي سو بكريبتو ملكع مالتي وكا بكريبتو اماونت اب زريح من اكبابي 5000 ايرو قال زخونا له بكاش كا ستيبل كوين الى زي نغركم كاش كريبتو ها نكبابي 300 دولار لن مالتي كاش يعمل يعني زخونه كاش بانك يكون تماثالي اماونت يدلن مالتي اكبابي شيخ تشح يبانك زومت انشورانس ناي غزاخراي طاي مالتي اوكي دن كابزي نابي كنكيدنا ناب تجز نزي يمثل يعني مجمريا كريبتو تجزء تونكا ناتكا كوينبيز مس بانك ناتكا تتعازق تلالك مس بانك ناتكا تتعازق لك ويكا كا بانك ناتكا إيها نابزينا كريبتو أكاونت ناتكا جنزب توتو جنكا كوينبيز كم بانك مخانو وحسنوتو كل نجارو كم بانك مخانو خرداكم خلالو كم بانك كمان كم من خليه جن بزح جنزب تخوين أب كوينبيز هيتقمطوني هان مزعبوها مزعربين عمالتي أبزي وحز زغونة كاب زغونة منجستي كاب زغونة إنترنت دوزة هارد والي تانو انت مزعبو تناقمو دريكم كوني مالتي سو كبانكين اب كوينبيز بخمي خاتم مسل ابزا تحتي نعرات رايكم هلا ابزا هوم تبل مساعتكم ترانسفير تبل ملكت كترغبوا تقوليهم ابزا ترانسفير تبل زلايكم كليك تكبوا دن ترانسفير كبلاي هجي ابزي مسمصاخو كاش ويزدروال تبلنلا كاش كوص تغينيو كاش انا وصينا حجي ديبوزيت كاش يعني بلا ገንዘብ يعني ترجع تلنا ابزي كان الشيء 10 ديام كتبتو زلكم ايكون نحجي 10 دولار 2 دولار 5 دولار غير كعات فوتو مجمريا زوان ممهاري سلو زوان مالت اوكي بحال غزي كيت تو كندو زاكل قطري مالتي سو ديبوزيت كاش كنبلاينا ገንዘብ كنو تريدنا لنا كنبلاينا ديبوزيت كاش مجمريا بروسيس زوان دان دحريو بمتاعها ገንዘብ تريدنا تبلنلا كريديت كارد ديها ايدل ديها which ايدل حجي بزح غزي بزي اوروبا يوم تقمو ايدل تليا كتغلي سو ايدل كبلاي ideal here and then كندي جنزبيها تبلنلا تبلنلا صاب 5800 ايرو تتغليها معلتا تبلنلا وايسون على نبزي حجي كندي كبلاي 10 ايرو كبلاي then preview كبلاي then preview مسولكوا deposit cash now تبلنلا deposit cash now كبلاي سو حجي انا اب بانك ناتي كده كونفيرم مسكبركو انتايلني ገንዘብ يتي خالها تبلنلا مالتي 10 ايرو and then confirm غير يالو دان دحري حجي نزي يمثل زي اوكي اكسبت خم لاين نازي ገንዘብ ካሽ ከምዚ ተቆገርና ንወስዶ because حجاب كمبيوتر and responsive زغونه يكونن اذا كنت تريغو زلهم تي programming ابزي يرلو because نا موبايل dimension دحر تو توخينه كمزو توخينه responsive يكونن حلافነት دوسد عينت يكونن تي application زلو مالتنا عاتكم مهارت رايس زونه مالتي اوكي حجي كاش علن اوريدي ناي كاش كبانكناتكم ايدل لكم سيتهم نابسي كاش زبل ابزي كرايكم كاش ناب كباب 384 ايرو لني كليك غبري and then نعمت بي ايرو ناتي 100 ايرو كاش علني بستيبل كوين كان ناب كبابي 384 زغول كاش علن مالتي سو حجي انتاينا خنغبر ناب هوم كنملس فينا ناب هوم استملسنا نابنت كريبتو غزي دليلو انا بكريبتو غيرن كان ناب حدا سب كسد دليلو مالتي سو المجمريا غزي بكريبتو غيركا كفريت كتفصم تكون كان تاع عينت كريبتو يحط تقمي تاع عينت كريبتو يحط تقم اقدم بلا زارغنا نيرنا ستيبل زخونو كريبتو يحط تقم ستيبل واي بيكوز كالو اوت نعملت بيتكوين دحرات وشينايو ابزي لببولو يهم مالتي بيتكوين دحرات وشينايو بيتكوين لعل تحت يزبل لا سدد كاخولها لعل هو سخلي تحت هو سخلي نتسب ترانسفير مسغبر كالو قنس سخلي كو سخلي بيكوز اتواغاناتو ستيبل ايكون دايما ستيبل استراغاغ يكون stable coins which is had كاباتهم حجي USDT كون خلي USDT كون خلي C ون كون خلي which is USDC كون خلي USDT كون خلي هذا USDT وكا USDC هذا US دولاري هذا دولاري كل جزء مالته لا تحتي باللي تواقو ስለዚህ እንታይ ኢኻ ትገዝእ ገንዘብ ብክሪፕቶ ክትኸፍል ትኾንካ USDC ምግዛእ ተመራፂ ብቢትኮይን ኢቴሪየም ክትኸፍል ትኽእል ኣባት المجمريا درجة ناتنا كان ناتكم درجة كنت حنقبل لنا USDC نحطك عندنا اس بير تمرازي مالتي سلازي باي اند سيل كنبلاينا here باي اند سيل تحريو كجزء دلي انتاي بيتكوين كليك باي كنبلاينا تحريو
እንታይ ዓይነት ቢትኮይን ኢኻ ባይ ዲኻ ትገብር ኣለኻ ላ ሴል ትብለና ላ ሕጂ ባይ ኢና ክንገብር ስለዚ ባይ ብምንታይ ኢና ክንከፍል ብካሽ ኢና ክንከፍል ክሊክ ጌርና ኣብ ዚሮ ካሽ ዝብል ወይ እውን ብባንክና ትራውን ክንብሎ ንኽእልና በዚ አይዲል ዘሎ ብዞም ትሪኦ ዘለኹ ብባንክ ክንብሎ ንኽእልና ክንገዝእ ንኽእልና ሲምፕሊ ሕጂ ንሕና ብኢሮ ዋሌት ክንብላ ኢና ኢሮ ዋሌት ምስ በልክዋ እንታይ ኢኻ ትገዝእ ትብለና ኣብዛ ታሕቲ ቢትኮይን ኣላ ቢትኮይን ኣይኮን ክገዝእ ደሊ ዘለኹ እንታይ ክገዝእ ዘለኒ USDC ኢኻ ክገዝእ ዘለኒ ስቴብል ኮይን ኢኻ ክገዝእ ስለዚ ቢኮዝ ስቴብል ኮይን ካሽ እዩ ዶላር እዩ ማለት እዩ ግን ብክሪፕቶ ከረንሲ ዝተዓሸገ ወይ ከዓ ፓክ ዝኾነ ዶላር እዩ ስለዚ ኣብዛ ባይት ብዘላ ክሊክ ገይረ USDC ኢለ ሰርች ክገብር ክእለ እዚኣ ኣላትና ሓንቲ ካልእቲ USDT እውን ኣላትና ኣብ ኮይንቤዝ ኣብዚ ሕጂ ዋና ይቅበልዎን እዮም ዘለዉ ስለዚ USDC ጥራይ እዩ ዘሎ ኮይንቤዝ ኣብ ካልኦት ኤክስቼንጅ ከይድኩም USDT እውን ብዙሓት ሰባት እዮም ዝቕበልዎ ማለት ብዙሓት ሶ ኣብዚ ዝርዝር ተመፂና እውን USDC ብለኒ ኣሎ ሓደ USDC 0.85 ኢሮ እዩ ዘሎ ሶ ንሕጂ መፈተኒ ዝኣክል ተኸሲርኩሞ ኢስ ፋይን 10 ኢሮ ገለ ኢኹም እንዳብልኩም ትመሃርዎ ዘለኩም 10 ኢሮ ክብለየ ስለዚ ሪቪው ክብለየ ሕጂ ሪቪው ንበሎ 10 ኢሮ ኦፍ USDC ብለኒ ኣሎ ማለት ናብ ከባቢ 11.6 USDC ክትቕበል ኢኻ ብለኒ ኣሎ ስለዚ ባይ ክብለየ ኦርደር ሰሚትድ ብለኒ ኣሎ and successful ገንዘብ ገዚእኻ ኣለኻ ክሪፕቶ ብለኒ ኣሎ ማለት እዩ ድሕሪኡ ክሪፕቶ ክሰድድ ትኾንካ ኸ ናብ ሓደ ሰብ ክሰድድ ትኾይኑ እንታይ ክገብር ዘለና እዩ ሕጂ ትራንስፈር ክገብር ዘለና ናባይ ንኣብነት ክሰድድ ትኾንኩም ወይ ኣነ ናባኻትኩም ክሰድድ ትኾይነ እንታይ ክንጥቀም ክብል ኣለና ትራንስፈር ክንብላ ኢና ድሕሪኡ ሰንድ ክሪፕቶ ክብላ ክሪፕቶ ክሰድድ ደሊ ኣለኹ ሰንድ ክሪፕቶ ክብላ ክሪፕቶ ክሰድድ ምስ በልኩ ድሕሪኡ ኣብዚ ማለት እዩ ኣብዚ ኢሜይል ኣድረስ ድብል ዘሎ ናይቲ ሰብ ናይ ክሪፕቶ ኢሜይል ናትካ ስደደልና ክትብልዎ ትኽእሉ ኣለኩም ናይ ክሪፕቶ ኢሜይል ናትካ ክሰደልና ክትኽእል ኣለካ ክትብሎ ኣለኩም ወይ ከዓ ግድን ክሰደልኩም ዘለዉ ንኣብነት ሕጂ ዝኣክል ናተይ ናይ ክሪፕቶ ኣድረስ ክበኩም እየ ማለት እዩ ሕጂ ንኣብነት ኣብዚ ስክሪን ከም ትሪእዎ ዘለኹም ምስ ሓደ ናተይ ተምሃራይ ማለት እዩ ድሰራሕናዮ ኮንቨርሴሽን እዩ ሶ እዚ ኮንቨርሴሽን ናትና እንታይ እዩ ዝብል ዘሎ ሰላም ኣቢል ከመይ ውዒልካ ናተይ ማናጀር እያ ፅሒፋትሉ ነራ ባይዘወይ ፀሓፈሉ እያ ኢላትኒ ብክሪፕቶ ፔመንት ክትፍፅም ትኽእል ዲኻ እቲ ዝቐለለ ኦፕሽን ንሱ እዩ ዘሎ ኢለ ፅሒፈሉ እንደን ተደዋዊልና ብክሪፕቶ ክኸፍል ከም ዝኽእል ተሰማሚና እንድሕሪኡ እንታይ ኢልኒ ኣድረስ ናትካ ባስደለ ኢልኒ ኣድረስ ክሰደሉ ናባይ ገንዘብ ክሰድድ ተኮይኑ ማለት እዩ ተማሳሊ ኣነ ከዓ ናብ ካልኦት ክሰድድ ተኮይኑ ስለዚ ኣድረስ ናትካ ስደለ ምስ በለኒ ነዛ ኣድረስ እዚኣ ስደሉ ኣለኹ እዛ ኣድረስ እዚኣ ካበይ እየ ረኺበ እያ ኣነ ሕጂ ገንዘብ ክትሰድድ ትኾንካ ክንርኢና ክትቕበል ትኾንካ ኸ ክሪእኩም እየ ድሕሪኡ ማለት እዩ ሶ ክሰድድ ተኮይኑ ሕጂ እዛ ኣድረስ እዚኣ ናተይ ኣድረስ ሰድሉ ኣለኹ ክሰደለይ ተኮይኑ ነዚኣ ኮፒ ክገብር ኣለዎ መጀመርያ ስለዚ ነዚኣ ራይት ክሊክ ጌርና ኮፒ ክንብላ ኢና ናበይ ክንከይድና ናብታ ናትና ኣድረስ ክንከይድና ሕጂ ማለት እዩ ኖፕ ሄር ናብዚኣ መፅና ኣለና ኣብዚኣ ሕጂ እንታይ እያ ትብል ዘላ ኣድረስ ትብለና ኣላ ራይት ክሊክ ጌርና ናታ ኣድረስ ፔስት ክንብላ ኢና እዛ ኣድረስ እዚኣ ተተጋጊኻ ንኣብነት እዚኣ ዲኤፍ ትብል ኣላ ዲኤፍ ትብል ዘላ ንድሕር ደኣ ነታ ኤፍ ተጥፊእ እያ ገንዘብ ዝሰዶ ኣነ ይጠፊ እዩ ስለዚ ኮፒ ፔስት ኢኻ ትገብራ ዘለካ ኮፒ ፔስት ብዙሓት ሰባት ገንዘብ ጠፊ እዩ ንዓይ እውን ኣብ ዝቐረባ እዋን $500 ጠፊኡ ነይሩ ማለት እዩ ብሰንኪ ናይ እዚኣ ቁጥሪ እዚኣ ምግጋይ ማለት እዩ ኦኬ ሶ እዛ ኤፍ ዘላ ክትፊእ ኢኻ እዚኣ ጥፊአ እያ ኤፍ ጥፊአ እያ ኤፍ ኣይትፅሕፍን ኢኻ ኖ እንታይ ኢኻ ትገብር ዘለካ ከም ብሓድሽ ፔስት ትገብራ ቤረር ማለት እዩ ሶ እዚ ንሳምፕል እየ ዘርእየኩም ዘለኹ ደን ክሊክ ንገብራ ኢና ደን ድሕሪኡ እንታይ ኢኻ ክሰድድ ደሊኻ ትብለኒላ ማለት ኢቴሪዮም ካልኦት ዝኣመሰሉ ክሪፕቶታት ናት እያ ደው ነብዚ ኣገዳሲ ይኮነ USDC እያ ክሰድድ ደልየ ዘለኹ ገንዘብ ከተመሓላልፍ ትኾንካ USDC ኢኻ ተመሓላልፍ USDC ናተይ ኣለኒ 300 ገለ ዝብል ኣሎ ክሊክ ክገብሮ እየ ድሕሪኡ እንታይ ትብለና ሓጂ ሪኦ ኣብዚኣ እንታይ ትብለና ሰሌክት ኔትወርክ ትብለና በናይ መስመር ኢኻ ገንዘብ ከተመሓላልፍ ደሊኻ ዘላ ገንዘብ USDC እዩ ነርና ግን ከዓ መተሓላለፊ መስመራት ከ ኣለዉ በዓል ኢቴሪዮም ቤዝ ፖሊጎን ስዊ ሶላና ዝበሃሉ ማለት እዩ ካብዚኣቶም ክትመርፅ ኣለካ ሕጂ ናብታ ዝተፀሓፍናያ ፅሕፍቲ ክወስደኩም እየ እታ ኣድረስ ናተይ ሰዲደሉ ደን ኣድረስ ምስ ሰደድኩሉ ከዓ እንታይ ሰድሉ ኔትወርክ ከዓ ምስኣ ስክሪንሻት ገይረ ሰድሉ ኔትወርክ ፖሊጎን እየ ዝጥቀም እየ ኣለኹ ብዚኣ ሪኦ ኣድረስ ኔትወርክ ከዓ ሰድሉ ኣለኹ ማለት እዩ ሶ እንታይ ክንገብር ኣለና ነዛ ኔትወርክ እዚኣ ክመርፃ ክእል ኣለዉ ኣድርዋይስ ብካል ኔትወርክ ተሰዲዱ ገንዘብ ዘይክጠፍኦ ይኽእል እዩ ናባይ ዘይክበፅሓ ንኽእል እዩ ማለት እዩ ስለዚ ፖሊጎን እያ ትብል ዘላ ደን ፖሊጎን ክንብላ ኢና ኣብዚኣ ፖሊጎን እዚኣ ክንጥውቃ ኢና ማለት እዩ
دحردا بيس تمريز إيثيريوم تمريزو جنزبه طفو يخلي ملو جنزب كا طفا كا خلي سلازي بوليغون كنبلاينا حجي مالتي بوليغون سولكوا كندي جنزب يحاسد لي حالات بلنا يو اس دي سي اسد لي زلو 10 اسد لي لو خباي بيروش بريفيو كبلاي نابزغ سد دي حات بلنا لا ناتي مانجر اكاونتي ناتي جنزب ناتي ادرس ايكون غونه سب بزي ادرس زريكم زلو غيركم جنزب كيتسدو مالتي ناباي وين بزحن انت تغاغي خو نابا حسد دي تغاغي ني جنزب لسبري አይሰራህንም ናተይ ኣይኮነን ናተይ ማናጀር ናተይ ማናጀር ከዓ ናይ ዝተወሰነ ዓመታት ናይ ስራሕ ኣግሪመንት ጥራይ ክልወና ዝኽእል ማለት እዩ ሶ ዝኾነ ገንዘብ በዛ ኣድረስ ናተይ ተሰዲድኩም ተሓታቲ ይኮንኩን ኦኬ ታንክ ዩ ሶ ሰንድ ናው ክንብላ ኢና ገንዘብ ሰዲድካሉ ለኻ ትብለንላ ዛሬ ደንክ ብላይ ገንዘብ ሰዲድ ኣለኹ ገንዘብ ከም ዝሰደድ ኩሉ ንሓደ ሰብ ገንዘብ ከም ዝሰደድ ኩሉ ብኸመይ እየ ከረጋግፀሉ ዝኽእል ኣብዛ ትራንዛክሽን ትብል ዘላ ተኣቱ እሺ ኣብዛ ትራንዛክሽን ትብል ዘላ ኣብዚኣ ምልክት እዚኣ ተኣቱ click transaction then the up transaction زبزلو آتيكم 8 أبدأ سيد كلا هات بلنا click يربع نزيع screen shot كير صدلو screen shot كير صدلو لوجن زيارة وأبدأ status زبزلا زي عملتي completed كتب له completed بالنسبة له خاص screen shot كير كا زي إنز أخلاق جنزب سيد كلا له يعني اللي كا جنزب كتم حالة تخيل مالتي نسخاون حد سب جنزب سيد كا خلون زي screen shot زي أم سيد كا جنزب سيد كا and كم زي أتوقع هاي check مقبار يقدس مالتي اوكي سو ገንዘብ ከመይ ጌርካ ከም ትሰድድ ኣሪኻና ኣለኻ ደን ገንዘብ ከመይ ጌርና ኢና ክንቅበል ንኽእል ዝብልካ ከይድና እዚ ገንዘብ ክንቅበል ተኮይና ኣብዚኣ ትራንስፈር ትብዘላ ክሊክ ክንገባ ኢና ክሊክ ምስ ገበርናያ ረሲቭ ክሪፕቶ ክንብላ ኢና ገንዘብ ክንቅበል ኢልና ኣለና ክንብላ ኢና ደን ረሲቭ ክሪፕቶ ኢለ ኣለኹ ረሲቭ ክሪፕቶ ምስ በልክዋ እንታይ ኢኻ ገንዘብ ክትቅበል ደሊኻ ዘለኻ ትብለንላ እንታይ ዓይነት ገንዘብ ኢኻ ክትቅበል ደሊኻ ዘላ ኢቴሪየም ዲኻ ዶጅ ኮይን ዲኻ ኤክስአርፒ ዲኻ ካርዳኖ ዩኤስዲሲ እንታይ ኢኻ ክትቅበል ደሊኻ ትብለንላ ስለዚ ሕጂ ኣነ USDC كقبل يبلا له because كتقبل تكون كون دينك أساس أكاو زي كريبتو يخاط قبل زلكا stable coin يخاط قبل زلكا then USDC كنبلا then USDC مسبل كوا receive crypto over the wrong network لنا network نحن تجاكي خا جنزب كات زي تقبله تخلي حتى فاكاي خليه تبلنا لا so I understand كنبلا هنا then sorry أبزي أمالتيو select asset تبلنا حنت جزين اللي حرتنا مليسنا لا مالتيو مرت تبلنا لا then USDC كبلا USDC مسبل كوا normally مالتيو انت عينت نيتورك يخا كتقام تبلن بيناي مسمر يخا تقبل لي خا مالتي بيناي مسمر يخا تقبل لي خا زلا دم مسمر كتمرصو تولكم انت بمنتاي ناس نانيرنا ببوليغوننا سيدنا نيرنا دن ببوليغون كنبلاينا مالتي ابز خباب زي ورينا بوليغون كنمرصينا بوليغون يخا تقبل زلا ب ኢቴሪየም ገሩ ተሰዲድልካ ተሰብ ግን ገንዘብ ካጠፍ እኽልዩ ያትብለና ዘላ ይርዳን ዩ አንደርስታንድ ክንብላይና አይ አንደርስታንድ ታሪው እዛ ናትካ አድረስ ዚያ ሰብ ገንዘብ ክሰደልካ ትኮይን በዛ አድረስ ናትካ ይሰደልካ ዘሎ በዛ አድረስ ዚያ ይሰደልካ ዘሎ ታትገብራ ለካ ኮፒ ገርካ ነትሰብ ክሰደሉ ትላለካ እዚያ ኮፒ ገርካ ትሰደሉ ምሳ ነዚያ ስክሪንሾት ገርካ ትሰደሉ ካሊ ኢንፎርሜሽን ክትቦ ዘለካ እንታይ በናይ ኔትወርክ ሰደልካ ከም ዘሎ ትሕብሮ ትላለካ ببوليغون نيتورك يخاط سدل لك تحبرو لك زي كان بإيثيريوم سدل لك جنزب كاتفاك غالي لذي نتاي كوبي كرنا لنا مالتي USDC سدلنا مريضنا لنا بين اي نيتورك مالتي ببوليغون زبال نيتورك يرو سدلنا مريضنا لنا مالتي لذي كمزب ناي كريبتو كرنسي كمي غير كاتتو كمي غير كاتسدد كمي غير كاتقبل زرارينا لنا كمي غير كا انفستيجيتور زبلكا حجون لينا مال اوكي سو اب سكرين دي زوم تري وزلوكم حجي كبابيش دشاش زوون ايرو ابزناتي اكاونت زي كم زلو يرينالو زيناتي اكاونتون كون غري جايز اتس جاست ابنتي انا نايس فاليو بجنزب كابز قطر نوي عملت يغير ميبي قول عقلو هفتم سبات it doesn't matter it's just a matter of time حد سبب هفتم كون زي كون جنزب كلون زي كلون ناي غزي غداي ترايب ناي غزي غدب ترايب اوكي سو ام غوين زغونه فلي كل يدلني مالتي maybe target بفلاي يعني extremely بيصوتولو سمارت تكونكم بلا تكونكم سبات ኣለኹም እንተን cryptocurrency ተጠቂምኩም ይገርኩም ገንዘብ ተመሓላልፉ ንምራይ እዚ ቁጥር እዚ ናይ ሻይኩም እውን ከውን ይኽእል እዚኦም ዓበይቲ ሰባት እውን ኣብቻን ተኸታተል ስለዘለኹም ማለት እዩ ስለዚ ኣብዚ እውን ናተይ ኢንቨስት ኣይገብሮን እየ ገንዘብ ናተይ ኣብ ሃርድ ዋሌት ዘቕምጦ ናተይ ተኮይኑ እዚ ማለት እዩ እዚ እውን ናተይ ተኮይኑ ድሕሪ ዝተወሰነ ሰሙናት ከውፅኦ እየ ማለት እዩ ያ ደን ናብ ክሪፕቶ ክንከይድ ኢና ናብዚ ማለት እዩ ከመይ ጌርካ ኢኻ ኢንቨስት ትገብር لذي نزناتي مخرط راي سميهم انفست مكبار زي فيديو زي educational نتمرت تراي مالتي انفست تقبروا اي تقبرون اتس اباحاتكم يزمركوس معناته مغرب ما باي فكن اب فاينانشال ماركت كم زي كبر الكاين نكرن يا ريكم نس نسخاتكم كان ناتكم مصنعات يجيبكم يوم انفست تقبروا مالتي
ወይ ከዓ ትምህርቲ ክትመሃሩ ትለኩም ብስሩዕ ትምህርቲ ክትመሃሩ ኣለኩም ዝተፈላለዩ መምሃራን ኣለዉ ወይ እውን ኣገዳስቲ ኮይኑ እውን ኣብ ኮመንት ክፅሕፍሉ ይትኽእሉ ኢኹም ዝያዳ ኢንፎርሜሽን ተኸታታሊ ትምህርቲ ብዛዕባ ዝሰርሓኩም እንተኮይነ ወይ እውን ድሕርዳ ዋን ቱ ዋን ሓደ ንሓደ ሓገዝ ተደልዩኹም ክፅሕፍሉ ይትኽእሉ ኢኹም ኣብ ኮመንት ወይ ብቴሌግራም በዚ ናተይ ትሪእዎ ዘለኹም ቴሌፎናት ክፅሕፉልና ትኽእሉ ኢኹም ናተይ ማናጀር ወይ እውን ንዓይ ክትረኽቡን ትኽእሉ ኢኹም ወይ ቁፅራ ክትገብሩ ትኽእሉ ኢኹም ማለት እዩ ደን ንቐፅል ኣብዚ ሕጂ ኢንቨስት ክገብር እንተኮይነ መጀመርያ ኣብዚ ክሪፕቶ ዝብል ዘሎ ክሊክ ክገብር ኣለኒ ሕጂ እዚ ክሪፕቶ እዚኣቶም ንኣብነት መጀመርያ መፅናዕትታት ኢኻ ትገብር ምክንያቱ ቢትኮይን ንኣብነት ቢትኮይን 2009 ቢትኮይን 2009 ክንደይ ነይሩ 0.5 ሳንቲም ዶላር እዩ ነይሩ ቢትኮይን 2022 15,000 ነይሩ ዋግኡ ኦኬ ቢትኮይን ኣብዚ ሕጂ እዋን 91,000 ኣሎ ስለዚ according to the fact which is ኣብ ሓቂ ዝተመርኮሰ ኣብ ዳታ ዝተመርኮሰ ክንርኢ ኮልና ኣብ ነፍሲ ወከፍ ዓመታት እንዳወሰኸ እዩ ዝኸይድ ዘሎ እቲ ዳታ ናቱ ማለት እዩ ኣብዚ ናይ ቢትኮይን ቻርት እዩ ዘርእየኩም ዘሎ ንጹር ንክኸውን ቢትኮይን 2019 ናብ ከባቢ 12,000 ነይሩ 2022 15,000 ነይሩ 2025 26,000 በፂሑ ነይሩ እዚ ኣብዚ ሕጂ እዋን እቲ ሓተ ወሪዱ ኣብ 91,000 ኣሎ ስለዚ ዳታ እንታይ ዘርእየና ዘሎ እቲ ዳታ እንዳወሰኸ ይኸይድ ከም ዘሎ ዋግኡ እዩ ዘርእየና ዘሎ እንዳወሰኸ ይኸይድ ኣሎ ማለት ግን ኣብዚ 26,000 ምስ ኮነ ትገዝእ ባይ ትገብር ማለት ኣይኮነን ብዙሓት መምሃራን ዘይነግሩኹም እዚኣ እያ ማለት እዩ ኣብ ላዕሊ ኢኩም ከም ባይ ትገብር መዓስ ባይ ትገብር ኢኻ ትመሃር ዘለካ መዓስ ባይ ትገብር ኣበይ ባይ ትገብር እንታይ ርኢኻ ባይ ትገብር እንታይ ዓይነት ሲስተም ትጥቀም ዝብል ርእሱ ዝኻለ ትምህርቲ እዩ ባት ከመይ ጌርካ ኢኻ ኢንቨስት ትገብር እንድሕር መፅናዕቲ ጌርካ ኩሉ ነገር ምስ ወዳእኻ ከመይ ጌርካ ኢኻ ኢንቨስት ትገብር ንሓደ cryptocurrency መፅናዕቲ ትገብርሉ ንኣብነት ቢትኮይን ድሕራ ተወሲድና መፅናዕቲ ትገብርሉ ኣበይ ወሪዱ ዘሎ ጎዲሉ ኣሎ ድዩ ጎደለን ዘሎ መፅናዕቲ ትገብር ንኣሽቱ እውን ኣለዉ ትመረፁ ዝኾኑ ጀመርቲ መፅናዕቲ ትገብርሉ ድሕሪ ሓደ ዓቢ ዝኽእል ክሪፕቶከረንሲ ምስ ረኣኻ ምስ ረኸብካ ማለት እዩ ደን ኢንቨስት ክትገብረሉ ትኽእል ኢኻ ከመይ ጌርካ ኢኻ ኢንቨስት ትገብር ብሓደ ግዜ ኢኻ 1,000 ትእቱ ብሓደ ግዜ 10,000 ትእቱ ኣይኮነን መጀመርያ ስቴፕ ባይ ስቴፕ ብንእሽተይ ገንዘብ ኢኻ ኢንቨስት ትገብር ተኸሲርካዮ it's fine just ናይ ሻሂ ኢንቨስት ገረዮ ትብሎ ቁፅሪ ጥራይ ኢኻ ትጥቕም ኦኬ ደን ናብ ኮይንቤዝ ክንብለሽ ኢና ሕጂ ማለት እዩ እዚ ዳታ እዩ ከሪእኩም ፀኒሐ ናይ ኢቴሪየም እንድሕር ዳታ ተደልይኹም ከሪእኩም ክእል ኣብዚ here እዚ ናይ ሶላና እዩ ከም ትሪእዎ ዘለኹም 2022 ዓመት ኣብዚ ከባቢ ዝኸሎ ኣነ ክሪፕቶከረንሲ ዝፈልጦ ኢንቨስት ዝገበር ኩሉ ግዜ እውን ናይ ሶላና እዚ ነይሩ ከም ትሪእዎ ዘለኹም ስዊንግ ትሬደር እየ and ዝተፈላለዩ ሲስተማት እውን ጥቀመ ማለት እዩ ባት ከም ትሪእዎ ዘለኹም ላዕሊ ይወፅእ ታሕቲ ይወርድ ክሳብ ዝኾነ ኣበይ ትገዝእ ኣበይ ትሸይጥ ምፍላጥ ኣዝዩ ኣገዳሲ ናይ ሶላና እዩ ማለት እዩ ናይ ኢቴሪየም ዳታ እንድሕር ተሪእናዮ okay where is ethereum here ናይ ኢቴሪየም ከም ትሪእዎ ዘለኹም ተመሳሳሊ ላዕሊ ገፂኡ ዝወፅእ ዘሎ ኣብዚ ሕጂ እዋን ወሪዱ ኣሎ ኢንቨስት ትገብር ኣይትገብር መፅናዕቲ ኢኻ ትገብር መፅናዕቲ ምስ ገበርካ ድሕሪኡ ናብ ኮይንቤዝ ኢኻ ትመፅእ ናብ ኮይንቤዝ ትመፅእ እሞ ድሕሪኡ ባይ ትገብር እንታይ ኢኻ ባይ ትገብር ክሪፕቶ ኢኻ ባይ ትገብር ናይ ክሪፕቶ ነቲ መፅናዕቲ ዝገበርካሉ ክሪፕቶ ኢኻ ባይ ትገብሮ ማለት እዩ ስለዚ እታ ክንገብር ኢና ማለት እዩ ባይ ክሪፕቶ ክንብላ ኢና መጀመርያ ግን ገንዘብ ክእቱለኒ ወይ እውን ባይ ጥራይ ክብሎ ይኽእል እየ ክንደይ ኢኻ ባይ ክትገብር ደሊ ኢኻ ብለኒ ኣሎ ኣነ ሕጂ 10 ኢሮ ባይ ክገብር ደሊ ኣለኹ 10 ኢሮ ክብላ እየ 10 ኢሮ እንታይ ኢኻ ትገዝእ ደሊ ኢኻ ትብለኒላ እንደን ኢቴሪየም ክብላ እየ ኣብዚ ባይ ዝብል ዘሎ ክሊክ ገይረ እንደን እንታይ ክገዝእ እየ ኢቴሪየም ክገዝእ እየ ክብላ እየ ኢቴሪየም ክብላ እየ ደን ኢቴሪየም ምስ በልክዎ ደን ሪቪው ኦርደር ክብላ እየ ኢቴሪየም ገዝእ ኣለኹ ማለት እዩ ኢቴሪየም ድሕር ብክንደይ ዋጋ ክገዝእ እየ ማለት እዩ ኢቴሪየም ኣይ ቲንክ ኣብዚ ሕጂ እዋን ኣብ ከባቢ 3,148 ዶላር ኣሎ ኢቴሪየም ክገዝእ እየ ክንዲዚ ይኸውን ኣማውንት ኢቴሪየም ናይ 10 ዶላር ገዝእ ኣለኹ which is ኣብዚ ከም ትሪእዎ ዘለኹም ክንዲዚ ዝኸውን ገዝእ ኣለኹ ማለት እዩ ደን ሪቪው ኦርደር ክብላ እየ ደን ይገዝእ ኣለኹ ሪቪው ክብላ እየ here and review ምስ በልክዎ ነዚ ይመስል ኢቴሪየም ክገዝእ ደሊ ኢኻ ኣለኻ ብለኒ ሎ yes then buy now ክብላ እየ ኢቴሪየም ገዝእ ኣለኹ ናይ ክንደይ ኢቴሪየም ገዝእ ኣለኹ ማለት እዩ ናይ 10 ዶላር እንድሕር ኢቴሪየም ንላዕሊ ተወሲኹ ከም ትሪእዎ ዘለኹም ንኣብነት ኣብዚ ናተይ ኣቲና ንሪኦ ከም ፀናሕና ኣብዚኦም ከኣትየ ኣብዚ ተኣትየ ንኣብነት ኣብ ዝሓለፈ ሰሙን ጥራይ ማለት እዩ ናብ ከባቢ 988 ከሲብ ኣለኹ ቅድም ኢልና 1,000 ንሪኦ ነርና ሕጂ ቀኒሱ ኣሎ ማለት እዩ 18% which is ፅቡቕ ማለት እዩ ኣብ ክሪፕቶከረንሲ ክሳብ 200% 300% ክሳብ 10 እጥፍ ዝኸውን ዝኸሰብ ኩሎም ክሪፕቶ ኣለዉ
ባት እዚ ማለት ግን ኩሉ ሰብ ይኸስብ ማለት ኣይኮነን ስፔሻሊ ኻ ብዘይ ትምህርቲ ክትገብሮ ከለኻ ማለት እዩ ኣብ ክሪፕቶ ከመይ ጌርካ ኢንቨስት ትገብር ኢና ኣለና ከመይ ጌርካ ኢኻ ኢንቨስት ገበርካ ተውፅኦ ዝብል ክንርኢ ኢና ማለት እዩ ስለዚ ናብቲ ናተይ ባላንስ ንመሊስና ኣለና ኣብዚ ቁጥሪ እዚ እንታይ ኣለና ብክሪፕቶ ናብ 5000 ገለ ዝኸውን ቁጥሪ ኣለና ኦኬ በዚ ኣብዚ ክሪፕቶ እዚ እንዳሕርዳ ተኸሲበ ከውፅኦ ተኮይነ እንታይ ክገብር ዘለኒ ኣብዚ ባይ ኤንድ ሴል ዝብል ዘሎ ክሊክ ክገብር and then ሴል ክብሎ then እንታይ ኢኻ ሸይጥ ደሊኻ ኣለኻ ብለኒ ሴል ኢቴሪየም ክንብሎ ኢና or just ሓደ ክንመርፅ ኢና ንሕጂ ሴል ኢቴሪየም ክንብሎ ኢና then ኢቴሪየም እንዳሕርዳ ሸይጥ ተኮይነ ክንደይ ኢኻ ሸይጥ ደሊኻ ኣለኻ ብለኒ ኣሎ so ናይ 10 ኢሮ ሸይጥ ደሊ ኣለኹ ብለ ኢቴሪየም 10 ኢሮ ሸይጥ እየ ማለት እዩ ድሕሪኡ በዚ ቁጥሪ እዚ ክንዲ ዝኸውን ቁጥሪ 1200 ገለ ዝኸውን ኢሮ ኣብ ኢቴሪየም ኣለካ ብለኒ ኣሎ ኣብዚ ኣካውንት እዚ ናብ ኢሮ ክቕይረለይ ትውቀለኹ ናብ ኢሮ ክቕይሮ ከሎ ሕጂ ኣብ ኮይንቤዝ ታክሲ ክኸፍለካ ክእል ብፍላይ ኤውሮጳ ኣሜሪካ ትነብሩ ተለኹ ወይ ኣብዚ ናይ ታክሲ ዓለም ትነብሩ ተለኹ ማለት እዩ ስለዚ ሪቪው ኦርደር ክብሎ እየ ናይ ምስ ወዳእኹ ሴል ናው ክብሎ እየ ኢቴሪየም ናይ 10 ኢቴሪየም ሸይጥ ኣለኹ ካበይ ካብ ኢቴሪየም መክስብ ሰሪሐተ ነይረ ሕጂ ንኣብነት ብ5 ቅርሺ ገዚኦ እዮ እንድሕር 10 ዶላር ተኮይኑለይ ደን ኦልሬዲ መክስበይ የውፅኦ ኣለኹ ምስ ከሰብኩ ማለት ደን ክብሎ እየ ወዲእ ኣለኹ ማለት እዩ ሶ እዚ ይመስል ማለት እዩ ያ ሶ ክሳብ ኣብዚ ተተኸታተልኩሞ እዚ መደብና እዚ ይመስል ካብዚኦም ነጥብታት እዚኣቶም ዘይተንከፍናዮ ኣርእስቲ የለን እንታይ እዩ ኮይንቤዝ ኣከፋፍታ ቫሪፊኬሽን ኣገባብራ ኣጠቓቕማ ናይ ገንዘብ ምእታው ገንዘብ ኣሳድዳ ገንዘብ ኣቀባብላ ገንዘብ ኣዋፋፍራ ኣብ ኮይንቤዝ ሪና ኣለና ማለት እዩ ሶ ጽሙቕ ኣቢልና ክንዘራረብ ምእታን ጽማቕ ልማዓት ዝተምሃርናዮ ትምህርቲ ከመይ ይመስል ዝብል ከሪአኩም እየ ኣብዚ ትምህርቲ ብዛዕባ እንታይ ተማሂርና ክሪፕቶከረንሲ እንታይ ምዃኑ ተማሂርና ኣለና ክሪፕቶ ባጤራ ከመይ ከም ዝሰርሕ ስለምንታይ እዩ ክሪፕቶ ብዛዕባ ዓለም ኣገዳሲ ኮይኑ ዝብል ምስ ናይ ባንኪ ኢንፍሌሽን ናይ ባንኪ ዝገብርዎ ስራሕ ናይ ገንዘብ ፕሪንት ኣገባብራን ተማሂርና ኣለና ካብ ስካም ከመይ ጌርካ ርእስኻ ተድሕን ተማሂርና ኣለና ማለት እዩ ሎንግ ተርም ኢንቨስተር which is ነዊሕ ግዜ ከመይ ጌርካ ኢንቨስት ትገብር ከመይ ጌርካ ትገዝእ ኣሪእኩም ኣለኹ ገንዘብ ኣብ ዓለም ለኻዊ ዕዳጋ ከመይ ጌርካ ትንቀሳቀሱ ኣብ ውሽጢ ሰከንድታት ገንዘብ ትራንስፈር ትገብር ትኽእል ኢኻ እንደን ክትቕበል ክትሰድድ ትኽእል ኢኻ ብዛዕባ እዚ እውን ዲስከስ ጌርና ማለት እዩ እንታይ ትገዝእ ስለምንታይ ብኸመይ ክትፈልጥ ከም ዘለካ ተዛራርብና ኣለና which is ገንዘብ ኣብ ክሪፕቶ እንድሕር ኢንቨስት ክትገብር ተኾንካ ክትገዝእ ተኾንካ መፅናዕቲ ክትገብሩ ኣለካ መፅናዕቲ ክትገብሩ ተኾንካ ኸ ንስኻ ከም ሰብ ማለት እዩ ርእስኹም ክኢልኩም መፅናዕቲ ክትገብሩ ትኽእሉ እዮም ንዝያዳ ትምህርቲ ክትወስዱ ተመራፂ እዩ ተዘይኮይኑ ኸ ኣብ ዩቲብ ኣብ ኢንተርኔት ኣብ ጎግል ኣቲኹም ተወሳኺ ሓበሬታ ክተፅንዑ ኣለኩም ብዛዕባ እትገዝእዎ ማለት እዩ ክሪፕቶ ኣካውንት ከመይ ጌርካ ከም ትኸፍት ተማሂርና ኢና ናይ ኮይንቤዝ ኣካውንት ከመይ ጌርካ ከም ትኸፍት ዲስከስ ገርና ኣለና ማለት እዩ ሶ ስለምክታልኩም ኣዝየ የመስግን ኣይ ሆፕ ሶ ንግዜኹም ዝምጥን ትምህርቲ ተረኺብኩም ክትኾኑ ማለት እዩ ክሳብ ኣብዚ ብምክታልኩም ኣዝየ መስግነኩም ማለት እዩ ብቀፃሊ ብካልእ ትምህርቲ ብካልእ ፉል ኮርስ ክንራኸብ ኢና ማለት እዩ እንድሕር ደኣ ፉል ኮርስ ክሰርሓልኩም ትደልይዎ ተልዩ ኣብዚ ኮመንት ክደፍሉ ኢኹም ማለት እዩ ኣብዚ ቻነል ክንዓቢ ኢና ንዕባይ ጥራይ ዘይኮነ እውን ልዕል ብምባል ብዝለዓለ ደረጃ ብፍጥነት ክንነፍር ኢና ብሓንሳብ ማለት እዩ ሶ ደጊመ ስለምክታልኩም መስግነኩም ማለት እዩ እዚ ቻነል ናትኩም ቻነል እዩ ላይክ ሼር ምግባር ኣይትረስዑ ሰብስክራይብ ተገይርኩም እውን ኣዝዩ ኣገዳሲ ሓጋዚ ስለዝኾነ ማለት እዩ ታንክ ዩ